ተለዊጥና ብንስሓት ሓዲስና ናብ ሰማይ ንጥምተሉ ብመንፈስ እናዓብየሉ ዘመን ግበረልና ኣብ ሕማም ዘለዉ ፈውስኻ أدينا ولدت جزي بعين بلدك تمثلنا كل محومات دما فوصلنا أبو حزن زلو صنعنا علنا بتشينك مكراب صبان زلو مصرف تر لهم سرات فتحلنا طميات نسعلنا وفروا دحنيت ولنا زقشو دحن ملسلنا برهان لدت كادما بدحن سلام بصحنا كم تنهاري الزمهار كايوم أب سمايات تنبر ربنا ندولنا نسوع كلنا أب سمايات تنبر ربنا سمكاي قدس መንግስት ኻትን ጻፋት ካንታ ብሰማይኮም ምድማም ትሪኹን ዕለት መግበና ለማሃበና ሕናን ዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፋት ሕነና እምበረም ፈተና ይተትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦ ዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕና ከድንግል ይኺ ብስጋ ኸውን ድንግል ይኺ ያለ እግዚአብሔር ጽባዖት ጎይታ ሰራዊት ሰላም ለክልኹ ንስኺ ካብ አንስት ብርኽቲ ኢኺ ፍረከርስፎ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ይፍታወሽ ረግዚና አምላክን ወዳነ ኢየሱስ ክርስቶስ ካንዲከ ካህናት ሠራያት ያደምሳሴ አበሳ ወልዱ ለውሩ ከሳቴ ብርሃን አንቱም አብየ ካህናት ዋዊ ዲያቆናት ጡራን ሳድጎ ሕፃናት በበስምከም ኩን ፍታነውን ሕፃን የረሴነት ክሏን ሰማያት ዚዮ መሃረነ ክርስቶስ መልዓት ሰርተኸልተ ዚዮ መሃረነ ክርስቶስ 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 ከምኡን በእንተ እግዝእትነ ማርያም መሃረነ ክርስቶስ መልዓት ሰርተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም ሀርነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ሀርነ ክርስቶስ በእንተ እግዝእትነ ማርያም ሀርነ ክርስቶስ በእንተ እግዝእትነ ማርያም ሀርነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ Ezra وأربعة ካህናተ ሰማይ አይርጉ ጸሎት ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፍለነ መክፈልተ ወርእሰ ለኩልነ ቅዱሳን ወሰማይ ሰአሉ በእንቲአነ መላእክተ ሰማይኒ አይርጉ ጸሎተ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ
በሃበ እግዚአብሔር ረከብች ሞገስ መንፈሰ ቅዱስ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳሄሎ ይክፍል ተርህዎ ገነት ወሃበተ ነፍስ በዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን ይክፍለነ ውስተ ባቶሙ ተርህዎ ገነት ወሃበተ ነፍስ በዕረፍት ይክፍለነ ነሃሉ ውስተ ባቶሙ ለቅዱሳን ኣብ ተራህወ ገነትን ኣብ ተነጽፊ ዕረፍትን ኣምላኽና ንኩልና ክፍሊ ሃበና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና እዚ ዘመን ሂብካና ዘለኻ ኣምላኽና ነብሲ እንዕድገሉ ነብሲ ዘመን ግበረልና ብመንፈስ እንዓብየሉ ናባኻ እንጥምተሉ ነቲ ግዜ ክንጥቀመሉ ኣምላኽና ንስኻ ረዳእና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ዕለት መግበና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ኸድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍትህ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምዓኒ እግዚኦ ስምዓኒ እግዚኦ ጸሎትየ ሃሌሉያ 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 ወይብጻሕ ቅድሜከ ጋረየ ወይብጻሕ ቅድሜከ ጋረየ ሃሌሉያ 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 ወይት
ሚትገጸከ እምኔ ወኢትቤገተከ እምኔየ እግዚኦ ጸሎተ ሃሌሉያ ወይብጻሕከ ጋርየ ሃሌሉያ ወኢትቤገጸከ እምኔ በዕለተ ምንዳቤየ አዝመዝለከ ሀቤየ ሃሌሉያ አመለጠቲዋከ ፍጡነ ስምዓኒ ዓለም ዘውእቱ ብሂል ወድሶ ለዛሎ ልዑል ስቦ ደሳረ ኩሎ ዓለም በአፍቲከ ስቦ
ዳዊት ነቢይ በትረመጸለየ ጼሊ ሀቤከ እግዚአብሔር አምላክየ እንዘ ከመዝ ጸወነ ወኮከ ወታድነኒ ሊተምሰላእት ዋቃቤት ከውነኒ ወከብከ ምእመንየ ወዘመነ ፍርቃን ረዳእየ ወመስቃየ ወታድነኒ እምደፋየ ሃሌሉያ ስብሐት ንጉሴ ወአምላክየ ሚካኤል መልአክ ሰአል ወጸልይ በእግዚአነ ወተንሰኩል መልአክየ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክ ማኅበረ ሥላሴ ግቡአን ወሰላም ለማርያም ሳት ከዳ ማኅበረ መላእክት ሳይነ ክርስቶስ ሰላም ለክሙ ወመልከስታውየ ለወዳፊክሙ ፍሬ ማህሌት ልሳን ምስሌየ ሀሉ ወምስሌየ የቁሙ ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ለዛተ በስብሐት ወወልዱ ሰላም ለመላእክት ወለማኅበረ ኩሉ ጡፋነ መልክ ወስብ በሰማይ ላሉ ሰላም ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ሰላም ለአብ ዘእምቅድመ ዓለም ነዳሲ ለወልድ ሰላም ስለ ማርያም ለባሲ ለመንፈስ ቅዱስ ሰላም ዓለም ለምሳሴ ኃይለ የሥላሴ ወፀወነ ሥላሴ በስመ ሥላሴ ቀጠቅጥ ከይሲ ሰላም ለኩልያቲክሙ ለእሩያን በአካል ዓለመክሙ ሥላሴ አምሃ ወፀለሳ ክሙ አሐዱ እግዚአብሔር በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ
ለኩልያ ሰማያት ወረደ ወገን ወገን መድኃኒተ
ማእከለ ምድር ኖላዊ ኖላዊ ሆሙ ለእስራኤል ወረደ ስኖ ለያዕቆብ ዘአፍቀረ ወስኖ ለያዕቆብ ዘይቤ ይእቲ ሥጋ እንተ ነሣ መድኅን ማርያም
ሰላም ይቤ ጋ ተስፋ ሰላም ለክሙ ሚካኤል
ኪሩቤል ኡራኤል ወሩፋኤል ሱሩያል ወፋኑስ አፍኒን ወራጉኤል ወሳኩኤል ወሰላም ቅዳሴ ምትዋድዋን ሰማይ ዝኩነ በጸሎትክም አምለክ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ወፋኑስ አፍኒን ወራጉኤል ወሳኩኤል ሊቃናተ ዘሰማያዊ አይፈል እንተ በጎ እቀዋ ለዛቲ ሰላም ለድክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳኩኤል ወሰላም ለናፍሪክም ከመ ትቀቡነ ተማይተነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ በዓሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲከ ለሰብሳይ አሐዱ ወለባርክ ወለቃል ዲበህ ከመ ትተንብር በእንተ ሥጋሁ ነበልባል ሰነከ ሰላም ለከ ንስረ እሳት ዘራማ ማህሌታይ ሚካኤል ማሪረ ዜማ ለረድኤትከ የነስቲማ ለማህበርነ እከ ወብስማ እምራደነኪ ራዝንን ውሃ ወግድማ ሰላም ለሚካኤል ዘነድ ስራሁ ይትከሃል ወትረ በበምስዋይሁ ቅዱሳን አሐዱ እምእለ ይተክኡ ሀዋርያ ነበልባለ ስብሐት ጉባኤ መስበናው ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋት ቀርነ በድነ መንግሥቱ ለቃል ሞገሰ ክብሩ ሚካኤል ተላሚኖስ ባህል አልቦ ዘይማሰከ በማለመረሳይንን በልባቲታ ተከ ማርያም ድንግል ንውየትን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕታት ላይላ መራእት ዘራ ማሃይላ ለምልተጋ ማርያም ቡርክ ወለስግድ ወለዳ ለባቢሳ ንውየትን ዝክረ ወድሶታ ለመንፈሳዊ ትርድ ዘመናልሁ እምገና ፍሪሃ
ይውዛኔ ዘተሰውረ ጽና እሳት ዘኮሬብ ወያዋያነ ወላ ማይጸንች እግዝእትየ ማርያም ይከብር ምስብኢተ እምጽርሐ አርያም ዘላይሎ ወይም ኪሩቤል ተርቤይተ እሳተ አውራዋ ምስተለተ ይጸውር መለኮተ አግመረ ይትገመር እሳት እንተ አሰዮ ለእግዚአብሔር አሃተ በእንተ ኩሉ ዘገብረ ረሲን ሟስምሮ ግብተ ማርያም ዝትየ ዘሜች እሳት ድረበ እሳት ዘለች ቤተ ሰላም ለአፉኪ አፈ በረከት ጥሩፍ ወአንቀጸ ቅዱስ መጽሐፍ አማይጽንኒ ማርያም በጅዳንች ውቁ ቤታ ፍቅመወልች ወመላይቴሁ አኤላፍ አመስሮ ልሳን ይዘቤታ ሰላም ለዝክረ ስምኪ ዘመንድር ጣዕሙ ለወልድኪ አምሳለ ሕይወት ማርያም ወለተ መድኃኔ ዘእምቀዲሙ ጭያኪ ዘናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዓኮት ስሙ ሰላም ለዝክር መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ መስቀሉነ ነሰ አመን ወእለ አመነ በኃይለ መስቀሉ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር ለለመዱ ስብሐት መድኃኔ ዓለም ተወከል ታቅረብ ግንዚተ ዘተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትቅትል ዘሰተይከ በእንቲ አነ ከርቤ ወሐሞት
ሞት በሞት ዚአከ ከመ
ከርቤ ከመ እዚያ
ከመ ኢልሞተ ሰላም ለዝክረ ምክረ ይረከቡ ተብጻ አለ አቅረብኩ ንስቲተ አነ ከርቤ ወሃ ሞተ በሞተ
ንሰብክ መድህነ ኪያሁ ንሰብክ መድህነ ለዘበመስቀሉ ቤዘወ ዓለም
ሰላም ለስእተ ርእስከ ለተወክፎ ስቃይ ዘአጽነነ ወለ ርእስከ ሰላም ከመቤዙችያነ ክርስቶ በዚያ ኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይሲ ዛሳታ ለሔዋንምል ሰላም ለገጽክ ዘይቀትል በድንጋሴ ዘምስለ ቀራንብ ትክልየ እልወ ወአማሴ ዓለም ዘውኮንከ ባህረ ያገሳጼ አድነኒ በኪዳንከ እምድሆነ እሳት ወእፄ መልሳኑ በሊ ወሱ ለማሴ ሰላም ለአይንቲከ ወለእዝንከ ሰማይ እንዘላለ ኪሮብ ትነብር ወከሰቀለያ ዘትሬ መድኃኔ ዓለም ክርስቶስ ነፍሰ ዚአያጢ አኮኑ እግዚእየ እግዚአብሔር መዋኢ ዘታበቁል ሳይረ ወባይረ ታዊ ሰላም ለመላትከ ለተወክፎ ስቃይ ዘአጽነና ወለአይናፊከ ሰላም ዘያስተፈስሐ ህሊና መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማዕኮ ዜና ምንተ ይበቁዐከ ዘዚአየ ሙስና ሰላም ለከናፍሪከ ወለአፉ ወጀዘትመ ከመ ወይን ከራሚ ምረረ ሐሞት ፍጹም መድኃኔ ዓለም ክርስቶስ እንተ ትገብር መድምመ ተማኅፀንኩ በኪዳንከ ኢታስምዓኒ መርገመ አመ በዳሃሪት ዕለት ትመጽእ ዳግመ ሰላም ለቃልከ በዲበ መስቀል ዘከልሃ ወለእስትንፋስከ ህቱም ጊዜ ሰቀሉ ከአሚሃ መድኃኔ ዓለም ምስረ ኃጢአት የብዙኃ ወኢታማስና ለነፍስየ ጸናከ ጸኒሃ እምድኅረ በላይኩ ሥጋከ ንጹሐ
ሰላም ለጉሬከ ክቡር ወልዑል ወለክሳድከ አይሁድ ሳብዎ በሃብ መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኮከ በእንተ ማርያም ድንግል እስመ ኄር አልቦ እንበሌከ ቃል ለመታክልቲክ እለ ጾራ መስቀል ወለዝባንከ ክቡር በዘባነ ኪሩብ ዘተልዕል መድኃኔ ዓለም ክርስቶስ ዘይተአምር በከለ ተማኅፀን በጻድቃኒከ እስመ ወሀቦሙ ቃል ተጸውዐ እስመ ክቡር እግዚእየ ሰላም ለእንግዳከ ሕፃውንተ መስቀል ዘሐቀፈ ወለሕፅንከ ሰላም ከመ ይቤዛ አላፈ መድኃኔ ዓለም ሀበኒ ለስብናየ ምዕራፈ አስራረ ነፍስየ እለ ይጻረሩኒ ዘልፈ ባሕራተ ቤታ ለሲኦል ይኩኑ መንጸፈ ሰላም ለአእዳዊከ በውሒዘ ደም ጥሙቅ ወለመዝራዕቲከ ዘይቀትግ አይነ ቀትወድቅ መድኃኔ ዓለም ክርስቶስ ፈጻሜ ስምረት ወጻእክ ጊዜ ተቈልቈለ ደመ ገቦ ከመብረቅ ዜናከ ተሰምዐ በአረወሰ ወለምእንት ከማድም አመዲበ መስቀል ተሰፍአ መንጀለ የመን የምንወፅድ እስለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራህከ ዘተወክፈ ስቃያ ወለአጻብኢከ አስር ዓለማተ ኩሉ ቼንያ ሌዋን እምነ ከመ ታስተርእሲ ሥጋያደኑ ክርስቶስ ለነፍሳተ ምስጋያ ዋንተኑ መድኃኔ ዓለም ፀሐያ ሰላም እብል ለአስፋረ እዴከ ቅዱሳት ዘበላዕሌሆን ተጽሕፋ ትእዛዘ ኦሪት ቃላት መድኃኔ ዓለም ክርስቶስ ትታየኒ ለምን ወፎ ይልዋ ለነፍስየ በከመ ይቤ ዳዊት እንዘ ስለከ አምላኬ በኩሉ ሰዓት ሰላም ለገቦክ እንተ ያስየስል ትካስ ወለከርስከ ዘኮነ ሕዙናነ ዓለም ናዛዜ መድኃኔ ዓለም ክርስቶስ ምሕረተ መተከዜ ቃለ ምሕረትከ ታስምዐኒ ማእዜ እብለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢዮ መንፈሳዊ መድኃኔ ዓለም ክርስቶስ ሕፃኑ አረጋዊ እፎ ከሰቦከ ለነፍሰ ኃጥኣን ኖላዊ በአውደ ጲላጦስ መስል ገላዊ ሰቡ ለነፍሰሃ ኃጥኣን
ጲላጦስ መስፍን ከመ ገብራ ቀሰ
ክርስቶስ ነቢያት ኮንዎ ሰማዕተ ከመ ይመጽእ ክርስቶስ ውስተ ዓለም ወያድር ውስተ ስጋነ
ተሰቅለ ቤዛነ ወበመስቀሉ ኮነ ሕይወትነ ኮን ሰማይቶ ከመ ክርስቶስ ውስተ
ቤዛ ተሰቅለ
ቤዛ መስቀሎ ኮነ ሕይወት እፎ ቀሰ ፉከ ለነፍሰ ኖላዊ በአውደ ጲላጦስ መስፍን ከመ ገብረአላዊ ሰላም ለኩልያቲከ ክሌቱ መንገለ ለፌ ወለፌ ከመወርገጋ ዘይሃቱ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ እግዚኦ ይጥፋ በከንቱ ሰላም ለህሊናድ ጸላለ ምስራቅ ወምዕራብ ዓዲም ሰሜን ወስረ ደቡብ መድኃኔ ዓለም ክርስቶስ ዘትነብር በላይ ለችሩብ ዘወረድ ከመንገለ ሰማይ ሩብ ከመ ትፈጽም ኩሎ ፈቃዶ ዘወረድከ መንገለ ምድር መንገለ ሰማይ ርሁብ ርሂብ ከመ ትፈጽም ኩሎ ፈቃዶ ለአብ ዘወረድከ
ሰማይ
በዳሎ
ክርስቶስ ወሎ ፈቃ
ሰማይ ኩሎ
ከመ ይፈጽም ፈቃዳው ወልድ ተወልደ በዕድሜው ንዑንሁር ውስተ ቀበላሁ ይቤዝወነ ገብረ ሰላም ማይክ ከመ
ሰላም ለአማውቲከ ወለንዋያ ውስጥ ከቅዱስ ለሃት ብሲ ቅዳሴ ሥጋ ወነፍስ ዓለም አድኅነኒም በዝናነ ዓለም ወባይ እስመ ኤራቆን ድንበሌከ ክርስቶስ በሰማይ ወበምድር በባሕር ወበየብስ ሰላም ለእምብርት ግብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልዎ መድኃኔ ዓለም ክርስቶስ አድኅነኒም ተመንድቦ ወአብአኒ ቤዛውከ አመ ይገብር ከብካቦ እስመ ዘእንበሌከ ባዕድ ዘአምር አልቦ። ሰላም ለሐቄከ ኃይለ አርያም ዘቀነተ ወለአብቃቲከ ሰላም ጊዜ ታወፅ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ ምርሃኒ ፍኖት እስመ ፍኖተ ጽድቅ ለግሙራ ኢየአምር ምንተ ሰላም ለአብራኪከ ደመ ቅንዋት ለለብሱ ዘምስለ አጋር ክሬቱ ውስተ ብሔረ ሞት መድኃኔ ዓለም ክርስቶስ ካለዚያ ከዘየሱ ነአነአይዜ ተመሃብየ የታንቶስ እስመ አንተ አምላከ ኩሉ ለዓለም ወገሱ ሰላም ለሰርወናድ ፈጻሜ ፍቅር ሰላም
ዘወረደ ታሕተ ለቤዞት ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አዙከ ድካም ወሕማም በጠዊረ መስቀል ቅቡእ ከመ ገብር ድኩ ሰላም ለአጻብዒከ ሰላም ለመከየድከ በቅጥራተ ሐጺን ልኩዕ እንበለ አበሳ ወጌጋይ ገባሬ መላእክት ወሰብ መሐረኒ ሊተ እግዚአብሔር እግዚእ ጊዜ ምጽአትከ በዕለተ ፍዳ ጽኑዕ እስመ አልቦ በቅድሜከ ከማያት ሰላም ለአጻብዒከ እለ ጻመው ወሃፉ ወለአጽፋረ እግርከ ሰላም በፍና አይባን ዘይታክቱ መድኃኔ ዓለም ክርስቶስ ዘይትረከብ ምዕራፎ ለዳዊት ፍቁርከ በከመ ይቤ መጽሐፉ ዘጻመወ በዓለም የሃዩ ለዝልፉ ሰላም ለቆምክ ዘአቀምዎ በአውድ ተጋቢዮ ምደርገ በቀራንዮ አይሁድ መድኃኔ ዓለም ክርስቶስ ኢታበን ለባይድን ዘስለካነ በልሳነ ሥጋ ክቡር እስመ አልቦ ዘከማከ በቋኢ ዘመን ሰላም ለመልክከ ዘተጠምቀ በደሙ ለጻድቃን አኮ ለቤዛታን ዳሞ መድኃኔ ዓለም አብየከ ገይዘ ለጌሰሙ እስመ ሰማዕኮ ይሩተከ በከመ ትቤሙ በላይ ለመስቀል አባ ስእሎ ሰላም ነጻተ ነፍስከ አበዲ በመስቀል ቆመ ለበነ ሥጋ ከሙዝ እንዘያጤሁ መድኃኔ ዓለም ክርስቶስ ከመ ትቤዛ ዓለም አሜሃ እግዚእየ ይጠል ወወርኒ ተመሰለ ለደመ ሰላም ለድንዘ ተስዳደ ዘመዓዛሁ ጽጌረ ዳው ወለመቃብር ተዘኮነ ለኢየሩሳሌም ባወዳ መድኃኔ ዓለም ክርስቶስ በቅንዓተ ሰይጣን ዘይሁዳ ሞትከ ወተቀበርከ በመቃብረ ሐዲስ እንግዳ ሀበ ኢተብሮ ለሔዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስምዑ ግብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎሙ ለአርዳኢከ አርኅዉ ኆኃተ ርግዘተ ጎየ ትራዩ ሊተ ሰላም ለትንሣኤከ ከመ ዘንቃ እምንዋም መንክራቲሁ ዘኮኑ እንበለ መስፈርት ወአብ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምዕፀላኢ ርጉም እንዘ ስለከ አነ ገብርከ ድኩም ሰላም ለዕርገትክ በዘባነ መብረቅ ወነጐድጓድ ከመ ትፈጽኑ መንፈሰከ በአምሳለ ነፋስ መድኃኔ ዓለም ክርስቶስ ዘመንግሥትከ ዋሕድ ይቤሎከ ለዕለቱ ሰማያውያን ነገድ መንግሥቱ ዘለዓለም ወምኩናኑኒ ለትውልደ ትውልድ
ቃሎ ወለምጻትከ ከኋላ እንተ ያስተጋብእ እማበ አቡነ ክርስቶስ በመንፈስ ባዛሃሎ አውረድከ መንፈስ ቅዱስ በአምሳለ ነሳሎ ሶካትያት ያዊ ወያያይኖ አልቦ እንሰብ ዘከማየ አበሳ ኃጢአት ገባሪ ዋልቦ ዘከማከ እግዚአብሔር መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገበከ ኃጢአት የአስተስሪ አመለኮንኖ ዓለመ ትመጽዳሪ አቅርብ ወትረ ስብሐታቲከ በሕማም ወበጻዕር በብካይ ወበጋዕ መድኃኔ ዓለም ክርስቶስ ያሰማያት ወምድር አስተዳሉ ሲሳየ በገዳም ወደብር እንዘ ስለከ በልሳን ገብርከ እጹብ አጽምዓኒ በእዝንከ ወተወከፈኒ በእዴከ ነገረሶ ቀቃው እጽፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮን በእንቲአነ እንዘ አምላክ ተረዘቦከ ኦ ሊቀ ካህናት ከመሰራቂ ወፈያት ውሉደ ራሔል ወልያ አሰሩ ከበድሪ መድኃኔ ዓለም ክርስቶስ ዘተውበ ለሞት በእንቲአከ ረገዞከ በኩናት ለንጹሕ ሥጋከ ከደሙ ወመሬት ኦ ክርስቶስ ዛቀሞ ከቅድመ ገጽ ጥቡዓነ ልባራ እንበለጸ እግዚአብሔር ዘሲና ወእግዚአብሔር ዘግጽ በእንቲአነ ሰቀሎከ ዲበ ዕፅ ወደዮከ ውስተ ዝርህኖ በማህፀንኩ በጻተ ነፍስከ በጊዜ ተስዓቱ ሰዓት አመ አስተዩ ከብሂአ ዘመስለሃሞ እግዚአብሔር ክርስቶስ ወዚያ ኩሉ ፍጥረት አለቅለቀት ምድር ወተከሱ መቃብራት እስከ መልአከ ሲኦል ፈርሃ ወደንገጸሞ ተዘከረነ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዜማ መድኃኔ ዓለም ኖላዊ ከበለኒ ከመ ብንተ ለብእሲ ህሞ ወለብእሲ ትጉ
ቅዱስ ናዝዘኒ እግዚኦ ውዳሴከ ወይን ኦ ዘአጸሩከ ሕማመ ዚአነ ዮም በተቀን ወተይድ ወእግር በቀራንዮ ገዳም ወልደ ባሕርዩ ለመድኃኔ ዓለም አድነኒ እግዚኦ በዘዚአከ ሕማመ ሥጋ ጽኑ ወሞት ዳግም ዜና ሞትከ ዜና ሞትከ ተነስተረ በአይኑ ወዘሰማ በዝኑ መድኃኔ ዓለም ክርስቶስ እንዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላዕሌሁ መንፈሰ ከበኑ ዘጸዋ ስምከ ወዘገር ተዝካረከ በዕለተ ፍዳ ይኩን ብከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቅሁ ተሞቂሃከ ፈታሕከ ወበሞትከ ሙታን አንሣእከ ለህጥዋ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ ታድነን ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ ስብሐተ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብ ስብሐት ለከ ኢየሱስ ለዳሴ ሥጋው ነፍስ ስብሐት ለከ ኢየሱስ ዘይትሰአር ንጉሥ ስብሐት ለከ ኢየሱስ ቃለ አብ ቅዱስ
ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ መንፈስ ቅዱስ መንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደያሱ ገብርከ ከማሁ አንህ ጥቅመ ኃጢአቴ ወኃጢአተ ኩሉ ህዝብከ
ስብሐት ወክብር ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
እስመ ናሁ ነአውዋ ለነፍስየ ወቆሙ ላዕልየ ኃያላን አኮባ በሳየ ዋኮበ ጌጋይየ እግዚኦ እስመ ናሁ ነአውዋ ለነፍስየ ወቆሙ ላዕልየ ኃያላን አኮባ በሳየ ዋኮበ ጌጋየ እግዚኦ እስመ ናሁ ነአውዋ ለነፍስየ ወቆሙ ላዕልየ ኃያላን አኮበ አበሳየ ዋኮበ ጌጋይየ እግዚኦ እስመ ናሁ ነአውዋ ለነፍስየ ወቆሙ ላዕልየ ኃያላን አኮበ ጌጋየ ዋኮበ ጌጋየ እግዚኦ እስመ ናሁ ነአውዋ ለነፍስየ ወቆሙ ላዕልየ ኃያላን አኮበ ጌጋየ ዋኮበ ጌጋየ እግዚኦ ሃሌሉያ ቁሙ ወአትምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እምብረና ብሰማያት ትነብር ኣቦና መንግሥትኻ ትምጻእ ኣብ ሰማይ ከምኡ ድማ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦብዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ብስጋፍ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ዝበልኪ ሓጢኣትና ሰሪልና ናፈጥሮ ወድኺ ኢየሱስ ክርስቶስ ምሕታና ምሕረት ለምንልና ኣሜን። ነዋ ወንጌለ መንግስት ወጽድቆ ዘአውፌን አውፎይክኮ እሁየ ዲያቆን ሰማያት ቅሪባሎም ምኑን ትነሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 18 ካብ ቁጥሪ 31 ክሳብ ፍጻሜ። ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ገርኩም እውን ፍረድዎ በሎም። ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም እቶም ኣይሁድ ንኣናስ ንሓደ እኳ ክንቀትል ከቶ ኣይተፈቕደልናን በልዎ። ሽዑ ጲላጦስ ከም ብሓድሽ ናብ መጋባእይ ኣተወ። ንኢየሱስ ፀዊዕኻ ንስኻ ዶ ንጉስ ኣይሁድ ኢኻ በሎ። ኢየሱስ ድማ እዚ ትዛረቦ ዘለኻ ካብ ርእስኻ ዲኻ ትብሎ ዘለኻስ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ። ጲላጦስ ከዓ ኣነ እሞ ኣይሁዳዊ ደይኮንኩ ህዝብኻን ሊቃውንቲ ካህናትን ደይኮኑን ናባይ ዘሕለፉኻ እንታይ ገርካ ኢኻ ኢሉ መለሰሉ። ኢየሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን፣ መንግስተይ ካብዛ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላብ ወይ ምተዋግኡለይ ነሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይሲ ንስኻ እኳ ትብል ኣለኻ። ኣነ ንሓቂ ክምስክር ምእንቲ እዚ ተወለድኩ ምእንቲ ዝውን እየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ከዓ ድምፀይ ይሰምዕ ኢሉ መለሰሉ። ጲላጦስ ከዓ ሓቂ ኸንታ እዩ በሎ። እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን፣ ንስኻትኩም ግና በብፋስጋ ሓደ ዕሱር ክፈትሓልኩም ልማድ ኣለኩም እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም በሎም። ሽዑ ከም ብሓድሽ ዓዊሎም ንበርባን ደኣ እምበር ነዝስ ኣይኮነን በሉ። በርባን ግና ከታሪ እዩ ዝነበረ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል በፈቃደ አቡሁ ወረደ ወተወልደ ቃል ስጋ ኮነ ሰበክዎ ውስተ ዓለም መድኃኒተ ኮነ ለአሕዛብ አንሶ ሰወ
ከመሰብእ እሙነ ኮነ ተቀበሉ መርአዊ መድኃኒነ ወረደ በፈቃደ አቡሁ ወረደ ወተወልደ ቃል ሥጋ ኮነ ሰበክዎ ውስተ ዓለም መድኃኒተ ኮነ ለአሕዛብ አንሶ ሰወ ከመ ሰብእ እሙነ ኮነ ተቀበሉ መርአዊ መድኃኒነ ወረደ። ሃሌሉያ ሃሌሉያ ደመረ ሥጋነ ኧረ ሥጋ ምስለ መለኮቱ ምስለ መለኮቱ ወለብሰ ሥጋ ምድራዊተ ወለብሰ ሥጋ ምድራዊተ ዘሰበኩ ነቢያት ዘሰበኩ ነቢያት ተሰቅለ ወልድ ተሰቅለ ወልድ ዲበ ዕፀ መስቀል ዲበ ዕፀ መስቀል ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ዛቲሆሙ ለጻድቃን ሃሌሉያ ደመረ ሥጋነ ምስለ መለኮቱ ወለብሰ ሥጋ ምድራዊተ ዘሰበኩ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ዘሰበኩ ነቢያት ዘሰበኩ
ነቢያት ተሰቅለ ወልድ ዲበ ዕፀ መስቀል ተሰቅለ ዲበ ዕፀ መስቀል ከመ ይእዜሰ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ተሰቅለ ዲበ ዕፀ መስቀል ከመ ነፍሳቲሆሙ ለጻድቃን ዘሰበኩ ነቢያት ተሰቅለ
ከመ ይቤዙ ነፍሳቲሆ ከመ ይቤዙ ነፍሳቲሆሙ ጻድቃን ከመ ይቤዙ ነፍሳቲሆሙ ለጻድቃን ከመ ይቤዙ ነፍሳቲሆሙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ
ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ
ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ዘሰበኮ ነቢያተ ተሰብለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ደመረ ስጋነ ምስለ መለኮቱ ስጋ ምድራዊተ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ከመ ጻ
ጻድቃን
መራዊ መድኃኒነ ወረደ ሃሌሉያ ይእቲ ማርያም እምነ ወእሞ ለእግዚእነ ሰዓሊ በእንቲአነ ደመና ብሩህ ዘከለላ መላግ በሰላም ተናገራ ይቤላ ተፈስሒ ፍስሕት ቦሬ እማንስት ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መቀጽ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ሐረነ ክርስቶስ
ክርስቶስ ስብሐት ዘሰብ ዘነገረው ሙዚና አምላክ ነው እንዳነ ኢየሱስ ክርስቶስ እንድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳይሉ ወምሕረቱ ያህል ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርት ጋማት ከለዓለመ ዓለም ቅዱስ ዘተወልደ ማርያም ቅድስት ድንግል ተሳለነ ሲሆን ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዘተጠምቀ በዮርዳኖስ ወተሰቀለ በመስቀል ተሳለነ ሲሆን ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዘተንሥአ እሙታን በሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንነ ሕያዋን ሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ተሳለነ ስብሐት ለእግዚአብሔር ርቱ ይደሎ ጎይታን አኻ ክልን ዝበጠርካ ዘይትረ ኣምላኽ ብክልንትናና ንምልኻካ ኣለና ኦ ንኽቶ ሓያ ዝኾንካ ጎይታ ናይ ንምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ በቕልቲ ኻሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእክት እንትምስገን ኢኻ ብዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃነ ተስፋኻና ንዕኻ ምስጋናን ክብርን ቅድስና ነቐርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፈላና ህዝቢ ከዓ ንዓኻ የመስግኑል አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ርድኣ ምድርን ኣብዘብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጻን ትቕበል ወልድዋድ ንኣኻ ነመስግን ኣለና ቀዳማይ በኽሪ ናይ ኣብቃ ነዞም ዝፅዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኸ ኦ ነብሩ ዘይብሉ ንጽሓ ቦጻጽን ኩንኩንን ብዘይባላሸ ኣብ ዘለውን እቶም ብፍጹም ልቢ ዝኣምንኻ ትህብ ንመላእክትኻ መስግኖ ዘውቶም ዓለም ከይተፈጥረ እንደበረ ዘይጠፋዕ ላው ናብራን ኢኻ ነቲ ኣባና ዝነበረ መስቀል ጽልመት ካብ ፍቓድ ኣቦኻ ኣብራኻልና ካብ መዓሙ ጸልማት ናበና ነውፅኻና ካብ መታዲን ካይበታብካና ካብ ባርነት ሓረ ውፃኻ ናብ መስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና
بوانجيل مرحقنا بنبيات ونازسكنا وأملاك على غاز قربكنا سلزق ويتان إحنا بردك ناخانا أملاكنا قنود سم زي مقراس كل ساعة كنا مسكن برانا بنا حزبونا أخا يود سلو ساقول علو كل نزون كاية زود جابير مسنا جل على مكس غازم مسكانا زين سالسا جزية كافنا نقرب علنا كل فترة دما بمر عدم من بسرحاتنا مسكنا كله وكل نزور وكل نفس صار كان باغتني عم نبرو منافس ذبصو محسم ولاد كان زدقا كاتفات وربي وزخون كان نسغاغا نابتنا يزال عالم تسفى من دخان زلو تقم يقوي زخون كان نسغاغا نتاهم باريك النغط تدحن نتاهم بدر بدا زلو خاب سقها تحونا تمام بصر ما سر زلو خمساتهم تنبر كما سرت مزفت خانا المساخين زوخين زنات زمنتهم صامو ما بنس كل زبجوم نتوقع توكلنا كل ما حد كان لازم الاستنطار النسخة قويتنا بياتنا هورياتنا بحبو نزا مسكن خان ودسنا مسكن كان لنا أما دريوت من تغن أربعة غامين أفغار كان قبرنا بتأزاد كم إن ملالس كبرنا وقويتان كلنا عايشين عبيتن مم حضر النوزبون نقاسان مقاسين بمرد كحل وقويتنا أملقنا برغم من قصنا ناتكايمو كان عالم مسكانا أبن ولد منفس قدس نقبا لو من كل ساعة نزل عالم عالم زي ودا نزل عالم عالم يا عليك العالم على زግዚአብሔር ያሃሉ ምስለ ኩልከ ምስለ መንፈስከ ለአምላክ هلنا لبك እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀብ ፀልማት ዘውፃእኻና ዘይርከብ ብርሃን ከዓ ዝፀጋኻና ነቶም እምባኻ ንኣመን ካብ ማሰርቲ ፈቲሕካ ብእምነት ቀለልካልና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘድልየና ፍሪጡ ፍቓድ ሂበና ብዘይምጥርጣር ክንፅኦ ኣለና ሰምዓና ዘይምርምር ብርሃን ብሰራዊት ሰማያት እዩ ናይቶም ሓዚንዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልመነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና
ብኣኻ ድማ ክንፀንበ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ችያ ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኮስ ንዕውራት ብርሃን ንሓንካሳት እግሪ ንለምፀማት መንስሒ ብሕማም ተታሕዚ ምሕወይ ንፀማማት ተውፅኾንካዮም ንወዘለፎን ፀልማት ካስኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራቲ ኩሉ ሳዕብድሉ ቅዱሳኑ ዘብሪ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብናይ መርዖን ካብ ኣብ ናብዚ ዓለም ተላኸ ዝህላው እየ ዘይበርስን ዘይምርመርን እዩ ዘይርአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዘንሕና ባሮትካ ንውድሰካ ኣሎና ችያ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ኣብካና ብኡኻ ማእሰርቲ ሞት ክንሳድ ገበርካና ካብ ሰብ መራሕቲ ኮን ነቶም ባኻ ዝኣምቁ ንዕድና ዝሃብካ ንስኻኻ ንኩሉ ሓይሊ ፀላኢ ብመንፈስ ክንረግፅ ኣብካና ዘይፍታሕ ክንፈታ ድማ ምሳብኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረግካና ኦ ጎይታ ነዞም ውን መኻስም ዓዮም ዞም ንመካው ናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዓወት ሃበና ካብ ምትላፀላ ክንሕሎ ዘይቋርፅ ጸሎት ሃበና ኦ ዘላለም ክስማዕ ንበበለታት ፀናን ዘታማትካ ተቐበል ብሓጢኣት ንርቆስ ፍረትካ ንፅህና ኣይሻለ ብምጥፋኣት ምለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽና ንብርኽ መንግስቲ ናትካ ኢሞን ኩልና ፀግዑ ኩነና እስመለከ እግዚኦ ኣምላክነ መንግስት ብሩክ አሜን ለእግዚአብሔር ይሃሉ ምስለክሙ ለአምላክነ ርቶ ይደሉ سنان كان زيت الوط ناقانا مسرت طيباتن عقب البابنا نعيل بنانا زبرا قالنا سلمات حلنا نرحك ابنات كاي مرز خلل كان نسخاخا نتنتفاتو فينا تسمس كل دخل حنكايو بزيت فك عدس كايو بتزاز كارما ستتعطف نتتفر لقايو بمتود خان تبجحايو وقويت امنت زين احنا قرات كان مسكنك كالونا نسيب سكالونا لكان ملاك تبزي قارن لنا ماليت كل ساعة مسكون خايخا قويتا زاقاسي باكوت يتم ماليتهم كل ساعة مسكون خانا يكون مسكانا يقدم ساعات نبرناتكا قالناتكا مخرناتكا توبن ناتكا مساحن تلاكا يخا علم كي تفتر مساقا لوزغونا قوة بارسا نمدحام سقات تقل ساقال كبارو تاتيات حرازة وصانا ودخان فور كان قويتانا يسكر ساسيو سلازو قويتا نحنا بارد كان ودسا كالونا نودسك
ጎይታ ንዓኻ ካብ ማዕሙቕ ልበና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረገረግ ሓጢኣት ተዋሒጦም ሳቓይ መድሓኒ ንጥሙያት ዝሓልን ግፋዕ ዝበቀለሎም ዓርቅም መናን ጻድቃን ዝምስክረሎም ንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽተማት ዝኣልነት ኣምሮት ጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተኸዳ ቤተ ክርስቲያን ቆን መራ ዝህብ ጎይታ ክዕረፍና ኩሉ ሳዕ ንዓኻ እነወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ዓለም አሜን። መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅረበለልና አምላክና ማህሌትና መዝሙርና ዕጣንና ሁሉ ተቀበለልና እቲ ሕጂ እነቅርጎ መስዋዕቲ ድማ አምላክና ስኻ ትሕጎሰሉ ንሕና ድማ ስጋኻ በሊዕና ደምካ ሰቲና እንቅደሰሉ ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና እዚ ዕለት እዚ ኣብ መስቀል ዝወዓልካሉ ዕዳና ዝኸፈልካሉ ኩሉ ስሌና ኢልካ ትቕበልካሉ ዕለት እሞ ንዑና ዘከርና ቤትካ ተረኺብና ኣለና እሞ ኣምላኽና ብስጥ መንግስት ምስ መንግስትኻ ምስ ትመፅእ ድማ ከንቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ዘክረና ኣብዛ ምድራዊት ቤትካ ኮይና ነቲ ኩሉ ስሌና ዝበፅሐን ዝክር ኣለና እሞ ኣብታ ሰማያዊት ቤትካ ክፍሊ ክህልወና ስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልና ኣሎ በደልና ናበሳና እንደየልና ካብ ኩሉ ኳናና ናብ ፈተና ይተትወና መንግስትን ኃይልን ክብርን ንዘላለም ናትካ አሜን። እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለኩም በደናቂ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጸባኦት ጌታ ስታዊ ሰላም ለከ ስኺኻ ብንስብረት ኢኺ ረኸርስኹም ብሩኽ እዩ ኦም ተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንፍቅሪ ወድኺ ኢየሱስ ክርስቶስ ንእንታና ምህረትና ከመ ይፈጽም ፈቃዳሁ ወረደ ወልድ በዕድሜሁ ንኡንሁር ስተቀበላሁ ይቤዝወነ ገብረ ሰላመ ማይከል ተሳልከ እግዚኦ ምድረከ ሃሌሉያ ከመ ይፈጽም ፈቃደ አቡሁ ወልድ ተወልደ በዕድሜሁ
ገብረ ሰላም ማእከልየነ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከልክሙ ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ዘመኑ ዘመን ሰላም ዘመን መንፈስ እናዓብየሉ ግበረልና። ብርሃነ ልደትካ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምንቲ ገዛእ ርእሶምን ምእንታኻን ንሱ መስዋዕት ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስረቲ ሓጢኣት ለምን። ነቲ ምእንታኻ ፅልን ዘቕርብን ካህን ኣይትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳነትኻ ህንፅን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኽም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ። ብዓድም ማእኸላ ስለ ዘይርከብ ንስኻ ንዘለኣለም ናብ ምእንቲ ከይተኣቶ ኣፍ ደጊኣ ተዓፅወልካ እያ። መርዓዊ ኣብ ዝመፀ ግዜ ሕፅኢቱን መርዓዊ ማዕፆ ትኸፍተሉ ትምግበውን
بعد جنا يتوهبن مو كابو يطعمن يو أب جزي غب كابو سقاو خبلا فتصم مجب جرو السر زسوء مرعو زرعي من الله ودك زيابي هرب زعلم زحدش قبر قبره علم كاب زفتر كاب جكا وخمز قبره البون أب جزي مرعو كابو خبلعون بوزا من كأقصى ذا العالم يا وكين خنبرن أب كل محواريات قدس سقان كبر دم من سرعه أب جزي مرعو مبلع مسن زخانة دم بعلو ኢየሱስ ክርስቶስ እዩ ቅዱስ ሥጋን ክቡር ደሙን ክሳዕ ዘለዓለም ንስረት ሓጢኣት ብኦያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኸው እዚኣን ቤተ ክርስቲያነይ ካንጻየ ናይ ስእላ ደገታት ከጥፍዋን ከናውፅዋን ኣይኽእሉን እዮም نفتح منك السماوات نعاك بكاي أمدر أسر كايب سماي تأسر كونيو أمدر فتح غير ما بسماي تفتح كوني جبر كان السخايخة سبتنا نسمبارتك كلهم بسمان بقال منفس كل استفت الناس أزوج أن يكونوا حتى إن بدل ينام زغنكو باي بقال باري خاون بفلتاتم زي فلتاتم تودلو كويتانا زما قلقلتها بطاتين هديتاتين حواتين حاتين هاتين حلوا ومن تم حسنا من كم خا حتى أتنيام بدل ينام زغنكو نعين تحت باري خافت حني باب سلس كدس أبول منفس كدس زتفتح الناس أزوج أن يكونوا حتى إن بدل ينام زغنكو باي بقال باري خاون تفتح يكونوا أو محارب على زمحرات مفكر سب زخو كان زيابير أملخنا نعلم حتى الترحق نيسوتنا نسمبارت كان الصعام تقبل نيزل علمون برهان كون أبرهلهم وقوي تقول حتى من حدا قلهم استغال ومفكر سبي غمو أو زيابير أملخنا بعلو زمحرات ما عاد كازر حقا محرات كاز بزحي صادقنا عيني باريخ حتى تيسرين لي نقول لهم سبتنا نسمبارت كون كبرن كم كمنا دحنهم وقوي تاب نزاربون نسارحون بأن حسبان كلنا عغان تبدلناك حدا قالنا سريلنا أنا حسيلنا يقرب لنا زيابير أملخنا استغال ومفكر سبي غمو وقويتات تفتحنا الناس أزوج أنا نكبرنا نقول زخان فتحيهم حتى أتنيان زخون كنا أين عقل قال يخوان فتحني وقويتا أيرف نفسه ابن أنطونيوس نبز أم باباساتنا بمكاريسنا باشنا دان ذكرهم وأملاخنا نبزع عمتات نبوح زمانات بصدق بسلام حلوا لنا وقويتا نقول لما راح تنسوا سلطان بصدق بسلام حلوهم وقويتا اللي كان باباساتن يبز باباساتن غساو سن دياقوناتن أنا قلنش إسن أنببتن مزمرانن لنا قلن منكوساتن ردا أنت أوارن نزيب لين زغتاماتن سبوتن أنسن أرجوتن نساناتن أبزق دسبة كريستيان كاك إمام زلوا زبغان كلهم ذكر بإمنة كرسوسات نعيم وقوي تابقون عيمانة ثاني عم نزمتو أبطاتنا نديتاتنا حواتنا حتنا نذكرهم نفسهم يرمس أبراهام نساك نياي قبنا نبر نانا كاب كل بدلين مرجمن كاب قعدتن كاب حسيقا محلن موجازن أدحننا بخدتن برخصتن بسكعت اللوت هيمانتهم مسعر ماويان كم متنبار أدحننا وقوي تاببن حيدن لبن مسو علن أي مرن هبنا كل ساعة كاب زفاتتنا كل قبل سيطان كاب حجي كسعنزل على مفصمنا كمن رحق برنا وقويتا فقد كان دليت كان كل ساعة كم بتصمها بنا سمنا ونس كلهم قدسانن سمايتاتنا من كسا سمايات أما صحفي وصحفلنا قويتانا يس كرساس مسؤنس منفس قدسن مسكانان سلطانا بؤزلكا لومن كل ساعة نزل علم أمين
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋዕት ዘፅለላን ዘቅድሰላን ዛዕለ እዚኣ ክንደይ ተፍርሕ እያ እዛ ሰዓት እዚኣ ክንደይ ተሰምም እያ ሰላም እግዚአብሔር ምሳይን ምስ ኩልኩምን ምእንቲ ኩሉ ብፅማናን ብፍርሃትን ቁሙን ጸልዩን መስቀል አብርሃም በከዋክብት አሰርገ ወሰማየ እምክሉ ፀሐየ አራይ መስቀል አብርሃም በከዋክብት አሰርገ ወሰማየ ሃሌሉያ እመብሖ ብእሲ ምእመናን ዘቦ ቤተ ክርስቲያን በጅቴ ቅዳሴ ወይሰማ መጻሕፍተ ቅዱሳተ ወይተአገሰ እስከ ይፌጽሙ ጸሎተ ቅዳሴ ወኢተመጠወን ቁርባን ይሰደድን ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሃከረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ ዝምሃሩነ ሐዋርያት ባብጠሊሶም አንድ መሶበ ወርቅ ንጹሕ እንተ ውስቴታ ናብዕ ህብስት ዘወረደ እምሰማያት ወሃበ ሕይወት ለኩሉ ዓለም። ጎይትካ ነዚ ቁርባን እዚ ንኣኻን ዘቕረቡን ምንቶም ዘምፅን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምጣልካ ባሪኻ ትቕበላሉ ቁርባን ኣበል ጻድቕን መስዋዕቲ ኣቦና ኣብርሃምን ካብታ መብለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ከምኡ ብዙሕን ውሕድን ሕቡእን ጉህድን ዝኾነ ናይ በረትካ እማኦም ተቐበል ኣዋይቶም ካብ ኩሉ ሰናያትካ ምላእ ቅዱስ ስምካ ዓምዲ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ ንዘላለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ቆጢኻ ድማ ካብ ባሪኻ ይትፈለ ረዳእ ኩነና ኣይትግደፈና ኣምላኸይ መድሓኒን ኢኻ መሸለል ኣይትበለኒ አውዶጆቹሪዮስ ኢየሱስ ክርስቶስ ወደ ሕያው እግዚአብሔር አግዮስ ማኑጦስ ፓልማሞጦን አላቲኖኒ አሜን ክርስቶስ አምላኽና ዝብስ ዝንስት ኣዛዙኻ ኾም ብሓቂ ብየማንካ ኣተብ ኢድካውን ባርኽ ባሕልኻ ቅዱስ መንፈስካትና ዝህብስ እንስረት ኃጢአት ዝብኻ ይኹን ኦ ክርስቶ ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን በውሽጡ ወፍታን ብሽቱን ከም ዝገነዙኻ ከም ሰመርካሎም ከምኡ ስመረልና አሜን። ስርየት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። ኣኽና በረኻ ቁርባን ኣብየት ተቐበልካ ንዋሽቱ መርከብ ንኣብርሃም ኣብ ርእሲ እምባን ኤልያሳዊ እምባ ቅድሚ ሌዎስን ዳዊት ኣብ ኣብደረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ናይ ሓጢ ባርያኻ መባእን ቁርባን ተቐበል በጂ ሓጢአት ይኹን በዛ ዓለም እዝን ብዝመፅን ሰና ዋጋ ፍደዮሎምን ኩሉ ሰዓት ንዘለዓለም ዓለም እግዚአብሔር ጓሳዩ ዝጎለኒ የብለይን ኣብ ልሞሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ እሞ ንስኻ ምሳይኻ እሞ ብርዋርዋ ድነመት እኳ እንተኸድኩ ኩፋእ ኣይፈርህን እየ ንስኻ ኣብ ቅድሚ ገጽ ጠላተይ ማዕዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ
ይጅርባሎ ብሓቂ ሳልን ምሕረትን ብኩሉ ዕድመ ክስዕባንየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ንዘለኣለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ ምራዕ ዝኸድካ መዝባረካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐርሙ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓን ሂወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እውን ደስታን ሓጎስን ምራእ ንሰናይ ነገርን ንሂወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንፅሑን ጥዑምን በረኸትን ይኹን ኣሜን እግዚኣብሔር ኣምላኽና ብሩኽ እዩ ኣሜን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን እግዚኣብሔር ኣምላኽና ብሩኽ እዩ ኣሜን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኣሜን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ሓበና በደሎም ከም ዝሓደግናሎም በደልና ምሳና እንደገና ባድነና ኣብ ፈተና ይጀትዋላ መንግስትን ሓይልን ክብርን ዘላለም ቅዱስ ገብርኤል መልአክ ሰላምታ ሰላም ለካሎ ባሕልናኺ ድንግል ኢኺ ስጋውን ድንግል ኢኺ ኣደ እግዚኣብሔር ተባህት ቤታ ሰራዊት ሰላም ለካሎ ስብስብቲ ኢኺ ፍረከርሶም ብሩኽ ኦ መሰንሰካ እግዚኣብሔር ምሳዊ ኦ ስስቲ ደስኪ ሓጢኣትና ሓድገልና ናብ ክሮዶ ኢየሱስ ክርስቶስ ጣና ምህረት ለምንና ኣሜን ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚኣብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ኦ ጎይታ ከተድሕነኒ ስመር እንበል 3 ግዜ ተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጢልና ንቁም በአማነ
መንፈስ ቅዱስ አብህ ለእግዚአብሔር ኩልክሙ ወይሴብሖ ኩሎ ምህረቱ ላዕልየ ጽድቁሰ ለእግዚአብሔር ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይዜኒ ለዓለም አሜን ሃሌሉያ እግዚኦ ተሰዓለነ ለኩል ምስለ አይ ነገር ንዝገበረልና ይቅረብሃል እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናን ይሓልብናን ኣቕሪብናን ተቐበልናን ተማሃበናን ኣፅዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ስእለት እዚኣ ብቅዱስ ዘመን ሂወትናን ብፍፅም ሰላም ክሕልወና ኩሉን ዝሕ እግዚአብሔር አምላክና እንድመን ኣለና ዚአ ኩሉ እግዚአብሔር አምላክ
ልዮ ጎይታና እግዚአብሔር ኩሉ እትሕዛቦን ጎይታና አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እሱ አስተብቅዑ ከመ ይምሃረነ እግዚአብሔር ወይስሐላሊነ በእንተ ዝንቱ ንስእለከ ወናስስ እምነ ሂሩትከ ኦ መፍቀሬ ሰብ ኦ መፍቀር ሰብ ስለዚ ልምነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕወን ጉርን ዝኾነ ኩሉ ግብሪ ሰይጣንን ምክሪ ክፉዓት ሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ በታት እውን ኣርሕ ዝጥዕምን ዝሓይሽን ኣዘልና ተመናን ክብሪትን ኩሉ ሓይሊ ሰላም ክረግፅ ስልጣን ዝሃብካና ንስኻ ኸም ካብ ኩሉ ክፉ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ድቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም እግዚኦ ለኩል ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ኣስራ ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቦን ጎልን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን
ተንስኡ ለጸሎት ሰላም ለኩልክሙ ለመንፈስክ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንሱ ናይ ኣብካ ናይ ምሕቦ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድኽነት ዓለም ነብሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ለምን ንምሕፀንና ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብ ዝህብስ ናብ ዝፅዋዕ ዘንገጽካ ርእነ ዝህብስ ባረኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢናን ፀሃዮም ነዚ ህብስ እዚ ዝፅኻኻኹም ለውጦ ኣብዚ ፅዋዕ ዘተወይነ እውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓ ንዘለኣለም ኣለም በምሳል 3 መዓልትን 3 ሌሊትን ዝነበርከሉ መቃብር ኣብዚ ብሩኽ ፃሕልን ቢርና ኣለና እሞ ንዳዊ ስጋኻ ከም ዝገነዙ ከማዳዊ ሰፍኒ ቀዲመ ሰብን ግበረን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስ እዮም ረኸብዮም እዮም እሞ ሎምን ኩሉ ሰዓ ንዘለኣለም ኣለ እዛ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅለና ይሕድር ስግዱ ለእግዚአብሔር በፍርሃት እግዚኦ ወንሰግድ ወንሴብሐከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ኸዋና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም እዩ ዝበልካም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ኸ መፍቀር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩሎም ምእመናን ንማእምትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፋትቢ ብግብሪ ኮነ ብምዝራብ ወይ ከዓ ፍጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ ወለጓ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሐዮም ሓስምካ ምልኣና ቅዱስ ፍቃድካ ፍፃማ ፅናዓና ወለጓ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ይራብኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓ ንዘለዓለም ኣለም ምእንቲ ቅዱሳት እግዚኣብሔር ብምሕረቱ ስሙራት ገብረና ምእንቲ ዝሓደነት ስጋውን ደሙ ንለምን አሜን። ወዶይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን። ወዶይታ ይቅረበለልና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ወዶይታ ይቅረበለልና እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ወዶይታ ይቅረበለልና እግዚኣብሔር ምሶም ምእንቲ ቆፅረና ምእንቲ ቅዱሳን ሰማዕታት ንለምን አሜን። ወዶይታ ይቅረበለልና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎ እውን ከኸፍለና ምእንቲ ልኡኻት ሃዋርያት ንለምን አሜን። ወዶይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን። ወዶይታ ይቅረበለልና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልግሎት ንሳቶም እሞ እግዚአብሔር ንነዊሕ ዘመን ክቦም ምእንቲ ጳጳስና ኣባ መቃርዮስን ኣባ ሲኖዳ ንለምን አሜን። ወዶይታ ይቅረበለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ
ትግሃትን ፍርሃቱን ክሳዕ መፈጸምታ ክህቦም ጻምኦም ድማ ክቕበል መንቲ ቀሳውስቲ ንለምን አሜን። ወዶይታ ይቅረ በለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻምኦም ፍቅሮምን ክዝክር መንቲ ዲያቆናት ንለምን አሜን። ወዶይታ ይቅረ በለልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንቲ ተራዳእቲ ዲያቆናት አንበብትን መዘምራንን ንለምን አሜን። ወዶይታ ይቅረ በለልና እግዚአብሔር ልመንአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምንቲ መበለታትን ረዳእ ዘይብለንን ንለምን አሜን። ወዶይታ ይቅረ በለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ኮኑ ጻምኦም ድማ ክቕበል ምንቲ ደናግል ንለምን አሜን። ወዶይታ ይቅረ በለልና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምን አሜን። ወዶይታ ይቅረ በለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን አሜን። ወዶይታ ይቅረ በለልና እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስተ ሥላሴ ክሓትሞምን ምንተ ንኡሰ ክርስቲያን ንለምን አሜን። ወዶይታ ይቅረ በለልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምንቲ መፍቀሪ ኣምላክ መርሃ ሃገርና ንለምን አሜን። ወዶይታ ይቅረ በለልና እግዚአብሔር ፍርሃቱን ጥበብን ክህቦ ምንቲ መኳነትን ሰበስልጣንን ንለምን አሜን። ወዶይታ ይቅረ በለልና እግዚአብሔር ንነፍሲ ወከፍ ዝጠቕሞም ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን አሜን። ወዶይታ ይቅረ በለልና እግዚአብሔር መገዲ የማን ክመርሖም ናብ መሕደሪኡ ከዓ ብሰላምን ክመልሶም ምንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ወዶይታ ይቅረ በለልና እግዚአብሔር ነናይ ዕለቱ ሲሳዮም ክሰርዓሎ ምንተ ጥመያትን ጽማትን ንለምን አሜን። ወዶይታ ይቅረ በለልና እግዚአብሔር ፈጺሙ ከረጋግኦ ምንቲ ሕዙናትን ጉያትን ንለምን አሜን። ወዶይታ ይቅረ በለልና እግዚአብሔር ካብ ማሰርቶም ምንቲ ክፈትሖ ምንቲ እስራትን ንለምን አሜን። ወዶይታ ይቅረ በለልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለምን አሜን። ወዶይታ ይቅረ በለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምንቲ ዝተሰዱ ሰባት ንለምን አሜን። ወዶይታ ይቅረ በለልና እግዚአብሔር ብቕልጡፍ ክቡሶም ምሕረቱን ጸጉን ክልእ ከሎ ምንቲ ሕሙማትን ድውያትን ንለምን አሜን። ወዶይታ ይቅረ በለልና እግዚአብሔር ናይ ዕረፍቲ ቦታ ክህቦ ምንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን። ወዶይታ ይቅረ በለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦ ምንቲ ዝበደሉ ኣቦታትና ኣዴታትናን ኣሕዋትናን ኣሓትና ንለምን አሜን። ወዶይታ ይቅረ በለልና እግዚአብሔር ዝናብ ኣብ ዘለየ ቦታ ከዝንብ ምንቲ ዝናብ ንለምን አሜን። ወዶይታ ይቅረ በለልና እግዚአብሔር ንኣፍላክ ክሳዕ ወሰኖምን ኣዕሞምን ክመልእ ምንቲ መያተ ኣፍላክ ንለምን አሜን። ወዶይታ ይቅረ በለልና እግዚአብሔር ንምድሪ ዝራእን ዝዕጽድን ክህባ ምንቲ ፍረ ምድሪ ነዞም በረከቱ እንልምን ዘለና ዓይነ ልቦናና ኣብርዮ መንፈስ ሰላምን ፍቕርን ክጸምደና ዝለመናዮ ምንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን አሜን። ወዶይታ ይቅረ በለልና ባር መንፈስ ቅዱስ ንተንስእ ለቢብና ብጸጉኡ ንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምን አሜን። ወዶይታ ይቅረ በለልና ለጸሎት ለኩልክሙ ምስለመ
ቅዱስ እንዘ ተሰብስቦ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ክርስቶስ ምስላሞከ ሰማያዊ ወመንፈስከ መልአክ ናባትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐስ ባበል ክበላ እግዚአብሔር ሳቅዩ ካብ ኣንስቲ ብርክቲ ረከብቱም ብሩዩ ስ ወዲ ክለምንልና ኃጢአትና ካርገልና ወክብር ለስሉስ ቅዱስ ይደር ይደልዎ ደሎ ሙላ ወመ
መንፈስ ቅዱስ ቅዱስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ተንሥኡ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ቅዱስ ቅዱስ እግዚአብሔር ጸባኦት ፍጽምሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደል ይደልዎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣምን ዘብለን ጳውሎስ ከም ዝበሎ ክሳብ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰም ሮሜ ምዕራፍ 16 ካብ ፈዲ 19 ክሳብ ፍጻሜ። ምእዛዝኩም ኣብ ኩሉ ስለ ዝተሰምዐ ብኣኻትኩም ሕጎስ ኣለኹ። ንሰናይ ነገር ብህልታት ካብ ክፉእ ነገር ከዓ ክትርሕቁ እደሊ ኣለኹ። ኣምላኽ ሰላም ድማ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና ኢየሱስ ክርስቶስ ምሳትኩም ይኹን። ጢሞቴዎስ እቲ መተዓይተይ ሰላም ይብለኩም ኣሎ። ሎቂዮስ ኢያሶንን ሶፒጳጥሮስን ኣዝማደይ ሰላም ይብልኹም ኣለዉ። ኣነ ጤርጥዮስ ነዛ መልእኽቲ እዚኣ ጽሕፈልኩም ነዛ መልእኽቲ እዚኣ እጽሓፍኩ ብጎይታ ሰላም እብለኩም ኣለኹ። እቲ ንኣይ ከም ጋሻ ዝተቐበለ እታ ቤተ ክርስቲያን ከዓ ኣብ ገዝኡ ክትእከብ ዝፈቐደ ጋዮስ ሰላም ይብለኩም ኣሎ። ኣርስጦስ እቲ ናይታ ከተማ ተሓዝ ገንዘብን ቋርጦስ ሓውናን ሰላም ይብልኹም ኣለዉ።
ጸጋ ጎይታና ኢየሱስ ክርስቶስ ምስ ኩላትኩም ይኹን። ነቲ ብመሰረት እቲ ካብ ዘለዓለም ተሰዊሩ ዝነበረ ሕጂ ግና ዝተገልጸ ምስጢር ከምቲ ኣነ ሰብኮ ወንጌልን ከምቲ ብዛዕባ ኢየሱስ ክርስቶስ እስበኾ ዘሎን ገይሩ ኣብ እምነትኩም ደው ከብለኩም ዝኽእል ኣምላኽ ክብሪ ይኹኖ። ሕጂ ግና እቲ ምስጢር ብጽሕፈት ነቢያት ተጋሂዱ ኣሎ። ብትእዛዝ እቲ ናይ ዘለዓለም ኣምላኽ ከዓ ኩሎም ኣሚኖም ምእንቲ ክእዘዝዎ ብኩሎም ኣሕዛብ ከም ዝፍለጥ ተገይሩ ኣሎ። ነቲ በይኑ በዓል ጥበብ ዝኾነ ኣምላኽ ብኢየሱስ ክርስቶስ ንዘለዓለም ክብሪ ይኹኖ። ኣሜን። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያትኩም ዝወረደ ኣብ ኩላትኩም ዕስፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ተዋሴ ያነ ዘነሳይከ አክሊለ ሰዓን ወጸሊም እንቲአነ ነፍሳትነ በቤዛዛቱ ወምሕረቱ በእንተ ክርስቶስ ተንሥኡ ለጸሎት ተሳለነ ምስለ መንፈስከ ኦ አምላኽ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ኣብ ጥበብካ ዓብዪ ብስራሕኻ እያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትወዱን ልምነካ ኣለና ገጽካ ርኤና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀደስካ ፍቓድካ ወፂና ፍቓድና ዝገበርና ሓጢኣትና ሓደገልና ኦ ጎይታ ንጹህ መስዋዕትን ኣብ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጎይታና ኢየሱስ ክርስቶስ ምስ መንፈስ ቅዱስን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያውን ኣገልጋሊውን ቅዱስ ሃዋርያ ጴጥሮስ ዝትንረዳል እዚ በረኸቲ ምስ ኩሉና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 20 ክሳብ ፍጻሜ። በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ እግዚኣብሔር ቅቡል እዩ። ንስኻትኩም እውን ነዚ ኢኹም ዝተፀዋዕኩም። ክርስቶስ ድማ ኣሰራሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ፣ ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይትረኽበን። ምስ ፀረፍዎ መሊሱ ኣይፀረፈን። መከራ ምስ ኣፅረብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን። ካብ ሓጢኣት ርሕቕና ብፅድቂ ምእንቲ ክነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጾሮ። ብቁስሉ ኢኹም ዝሓወኹም። ከመይ ከም ኣባጊዕ ተባሪርኩም ጠፊእኩም ነበርኩም። ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለምን ኣብዛ ዓለም ዘሎን ኣይተፍተውዎ። ቅዱስ ስሉስ ዘቡር ላዌ ከማይበረነ ቅዱሳን ሆርያን አርዳኢከ ተንሥኡ ለጸሎት ሰላም ለኩልክሙ ምስለ
መንፈስከ ጎይታናን አምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን አገልገልቲ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዘምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ጎይታና ኣና እውን ርሳዊን ብፅሒቶምን ውራስ ዝበቃዕና ክትገብረልና ንልምነካ ኣለና በመንገዶም ክንከይድ ኣሰኣሰሮም ክንስሕብ ኩሉ ግዜ ንዓታቶም ክንመስል ብፍቅሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍል ክህልወና ጸጋኻ ሃበና ምእንትኦም ትመሰረትካያ ቅድስት ቤተ ክርስቲያን ሓልዋ ናብ መጓሰ ምእማን ባርኽ ብቁኑዕ መገን ብጽኑዕ እምነት ዝተኸልካያ ነዛ ተኽሊ ወይኒ እዚኣ ኣጽናዓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስ መንፈስ ቅዱስን ምስጋናን ስልጣንን ሎምን ኩሉ ሰዓን ዘለዓለም ዓለም መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲ ካይማቲከ ግብረ ሃዋርያት ምዕራፍ 13 ካብ ቁፅሪ 26 ክሳብ 30 ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእኸልኩም ዘለውን ኣምላኽ ዝፈርሁን እዚ ቃል ምድሓን እዚ ነቦታትና እዩ ተላእኸ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንዑ ስለ ዘይፈለጥዎ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ንሞት እትኸውን ምኽንያት ሓንቲ እኳ ምሰኣንሉ ክቐትሎ ንጲላጦስ ለመንዎ ነቲ ብዛዕብኡ ተጻሕፈ ዘበለ ምስ ፈጸሙ ካብ ዕንፀይቲ ኣውሪዶም ኣብ መቃብር ኣእተውዎ ኣምላክ ግና ካብ ምውታት ኣተንስኦ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አምላክ ቅዱስ ወልድ ዋሕድ ዛንተ ቃል አብያ ቅዱስ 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 አንተ መንፈስ ቅዱስ ኩሎ እግዚአብሔር አምላክና መስዋዕት አበና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘውረድካ ኣለዎ ጎይታ ጎይታኸም መስዋዕትና ዝመዓዛእጣና ንተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፀነ ሓጢኣትና ንፅሓን ክንከውን ግበረና መፍቀሪ ሰብ ኣብ ቅድማ ንፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق من سنة كوينا بدرسان بحق وسن كنا قلقلاب كعنا تنسئ لصلو لكلكم وبيتها وسن كسع وسن علم زلاني هواريات بقى زغنت حنت قدس بيتكريستيان كذكران لمن كالونا منتنا هواريات قبى زغنة سلام حتى قدس بيتكريستيان بእግዚአብሔርን ቅንዕቲ ዝኾነት ጸልዩ ጎይታ ነፍሲ ኣብነ እንጦንየስ ዓረፍ ኣብ መንግስተ ሰማይ ድማ ምስ ጻድቃን ሓዱር ሓለዉ ከም ዘይብለና ባጊዕ ከይንኸውን መንጣሊ ተኽላውን ከይበታትንና ካባናት ተፈሊ መናፍቃን ድማ ከይሳለቑና ኣብ ክንድኡ ሩሕሩሑን ሓላውን ኣብ መንበሩ ኣንበረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ ሕዝቢ ነፍሶ በሰላም ወይሲብ ለነ ህየንተሁ ነላብሔር ዋቅያ በዲነ መንበሩ ጎይታን ማሕበርና ዘክሮም ባርኮምን ቅዱስን ብስትን ዝኾነ ብዘይምስነኻለም ዘይምቁራፅን ፍቓድካ ገብሩ ጸጋኻ ዓድሎም ብኾነት ሃይማኖት ዘዕርፉ ቦታትናን ኣዴታትናን ኣሕዋትና ንሓትናን ዘክሮም ቤት ጸሎትን ቤት ጽንዳን ቤት በረኸትን ድማ ግበሮም ጎይታ ንሕና ንኣገልገልትኻን ብድሕሪና ንዝመፅእ ትውልድን ጸጋኻ ኣብ ልዕሊ ጸጋ ክሳዕ መወዳእታ ዓለም ንሞኤል ሃብ
ምንቲ ማሕበርና ንሓለዋ ኩላና ንጸልዩ አሜን። ጎይታ ይረዳና። ኦ ጎይታ አምላኸይ ተንሰማ ጸላትካ ይበተነው ቅዱስን ብርኹን ስምካ ዝጸሉ ሰባት ካብ ቁምቀጽካ ይርሓኹ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ጥልፊት ኣይላፋትን ብሩኻት ትኾኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ድሕነት ልምነልክ ክብሪ ዝተመላእኺ ቅዱስ ኩሉ ግዜ ድንግሎ ላይታ አምላክ አደ ክርስቶስ ደስ ይበልኪ ደስ ይበልኪ። ያና ከዓርገልና ጸሎትና ናብ ላዕሊ ናብ ፍቅር ወድኻ ዓርገልና አሜን። ብርሃን ዝኾነ ክርስቶስ አምላኽና ዝወለድክልና ደስ ይበልኪ ደስ ይበልኪ። ድንግል ነፍሳትና ምሕረት ገብረልና ሓጢአትና ከዓርገልና ናብ ጎይታና ለምንልና አሜን። ወድንግል ማርያም ቅዱስን ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ። ደቂ ሰብ እትልምኒ ሓጢአትና ከዓርገልና ናብ ክርስቶስ ወድኽ ለምንልና አሜን። ኣብ ቅድስቲ ዝኾንክ ንጽሕቲ ድንግል ደስ ይበልኪ ደስ ይበልኪ። ምክሕቲ ዝኾንክ ደስ ይበልኪ ደስ ይበልኪ። አምላኽና ዝወለድክልና ደስ ይበልኪ ደስ ይበልኪ። ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንክ እየ ምሕረት ገይሩ ሓጢአትና ኣንቲ ክሓድገልና ክዝክርና ንልምነክ ኣሎና አሜን። ጅዜጠን ፈጣኒ ማርያም ጣፍጦስ መዝበ ውስተ ከርሳ ዘይትሜአስ ኩሉ ሕፃን ዘወለደቶ በጻፋዳነ መጥሙዝ ኢየሱስ ክርስቶስ ንኡንስ ክሎቱ ኦንቀብ ትእዛዛቲው ከመ ይስረይ ለና ጣዊል ለሚካኤል ወበስራት ለገብርኤል ዋብደ ሰማያት ለማርያም ጥቦ ልቦና ለዳዊት ወጥበብ ለሰሎሞን ወቀርነ ቅብለ ሳሙኤል እስመ ውእቱ ዘይከብ ነገሥተ ራውት ላቡነ ጴጥሮስ ድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ቤተ ክርስቲያን እፍረት ምስት ይእቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻው ለማርያም ድንግል ንጽሕት ሰራ አሰርተዋ ደብተራ ለማደረ ፍቁር ወልዶ ሕግ ሙሴ ወክህነት ለአሮን ተህቦ ዕጣን ሮየ ለዘካርያስ ደብተራስን ብገበይዋ በከመ ነገረ እግዚእ ወአሮን ካህን በማእከላ ያርግ አፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑን ዘይብሎ ቅዱስ ቅዱስ እግዚአብሔር በሃባይ ላብ ወትቡር በውስተ ረበዋን አንተ ውእቱ ዕጣንዮ መድኃኒነ እስመ መጻእከ ወአድኃንከ
ተሳሃለነ ቅዱስ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወለደ ዝተወለደ ጌታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ተሰቕለ ይበጽሕ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብታት ሰማዓቲ ካሙታት ተበሊተንሰ ብምስጋና ናብ ሰማይ እንዳዓረገ ኣብ የማናቱ ዝተቐመጠ ሕያው ምንምዳን ከልከማሽ መጽኡ ጎይታ ይቅረበለልና ምስጋና ንአብና ምስጋና ንወልድ ምስጋና መንፈስ ቅዱስ ይሁን ለዘላለም ዓለም አሜን አሜን። ይሁን ይሁንልና ቅዱስ ቅዱስ እግዚአብሔር ሕያው ጸጋሁ ለእግዚአብሔር ያሃሉ ምስለክሙ ምስለ ኮትዎ ለአምላክነ ይላሉ ትንዋትና መሰረት ጠባትን ዓቃባ ኣልባብና ንዓይኒ ብናና ዘብራኻልና ጸልማት ሒድና ርሒቃ ብናትካ ይምሮ ዝኸለልካ ናንስኻኻ ነትን ትባቶ ፌናይ ዝሰመስ ፈደርድኻ ድሓንካዮ ብዘይጠፍእ ካዓደስካ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻዮ ሞቶር ድኻን ተበጃኻዮ ኦ ጎይታ ምእንቲ ዝንሕና ቆረትካ ነመስግነካ ኣሎና አከ ጎይታ ንሰካ ኣሎና ሊቃነ መላእክት ብዘይቋር ምስጋና ማድየት ኩሉ ሰዓት ዘመስግንካ ኢኻ ጎይታ ዛጋሲ ባኮቴትን ማሌትን ኩሉ ሰዓት ዘመስግንካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልህ ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ዝኾነ ወት ባህሪ ሰብ ንምድሓም ስጋት ተገልፀካ ካብ ኣሩጣት እያ ሓራ ዘብፃዕና ወድኻን ፍወድካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ቆረትካ ንውድሰካ ኣሎና ንውድሰከ ጎይታና ካብ ማዕሙር ብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑት ዝርእን ጭኖሞም ፈይሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቀይ መድሓኒት ምያዝ ዝሃልን ክፍዓት ዝበቀለሎም ዓርክመናን ንጻድቃን ዝምስክረሎም ንፅሓን መደርዮም ብፅድቂ ንዝፅውዕዎ ሰማይ ንመበለት ከዳን ዘኽታማ ዝሃሊ ነታ ምራ ምስጋና እምነትን ጓይ መንፈስን ኣብ ጸጋን ሓይልን ክትከውን ተኻለ ቤተክርስትያን ኮነ መራዘብ ወጎይታ ከየረፍና ኩሉ ሰዓና ኣኻልና ወደስና ብዋምሳል መንግስትኻ ብልባትና ንፈልጥ ኣሎና ባኻም ፍቅሪ ወድኻን ጎይታና ኢየሱስን ቦ ምስጋናን ጽንዓቱን ዘለካ ንዘለዓለም ዓለም ዘበቱለከ ስብሃት ይሄ ለዓለም ዓለም
መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ቅርበለልና እንዕርጎ ዘለና መስዋዕተ አምላክና ስኻ ትኸብረሉ ንሕና ድማ ካብቲ ትዳሎ ዘሎ መስዋዕቲ በሊዕና ሰቲና ድማ እንቕደሰሉ ውልድካ ንኾነሉ ግበረልና እዚ ሓድሽ ዘመን ኣምላኽና ክንሕደሰሉ ክንልወጠሉ ብመንፈስ ክንዓብየሉ ዘይገበርናዮ ክንገብረሉ ስኻ ሓግዘና ብርሃነ ልደትካ ድማ ብድሓነ ሰላም ኣብፅሓና ከም ዝበዝዕ ዕለት እዚ ነቲ ብየማንካ እተሰቕለ ሽፍታ ብመንግስትኻ ስትመፅእ ተዘከረኒ ዝበለካ ሞት ተዘከርካዮ ንዓና ድማ ኣምላኽና ብዳግማይ ምፅኣትካ ተዘከረና ንዑና በይብርኻ ዝብል ድምፂ ሰምዓ ነፍሳት ዓድለና ኣብ ሰማያት ትነብር ኣቦና ቅዱስ ማምድሪዮ ናለትን ጌራና ሎሚ ያበና ንሕና ዝወለልና በደሎም ከብዛደግና በደልና ናብፃና ደገና ኣብ ኩሉ ክባዳና እምበር ፈተናይታትኩና መንግስትን ሓይልን ክብርን ንዘለዓለም ናትካዮም ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ባዕልናኺ ድንግል ኢኺ ንስካኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ እንስቲ ብርኽቲ ኢኺ ፍረኸትኩም ብሩኽ እዩ ኦም ዘጸጋ እግዚአብሔር ኦም ፍስቲ ደስ ይበልክ ኃጢአትና ናፈቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ስሉስ ቅዱስ መሐረነ ስሉስ ቅዱስ ስሉስ ቅዱስ ተስፋለነ ጸጋ ዘተመላኸ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምስሌኪ ለምንትና ናፍቁር ወድኺ ኢየሱስ ክርስቶስ ኃጢአትና አድገና ወልድን መንፈስ ቅዱስ ምስጋና ክብርን ምስጋናን ይሁን ለምን ኩሉ ሰዓት ዘለዓለም አለ አንስ ለጸሎት ለኩልክሙ ምስለ ቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘለዎም ክሰምዑ ደለዩ ግናኻ ይሰምዑ እናታትኩም ግና ዝርእያ ዘለዋ እንትኹምን ሰማዕ ዘሎ ኣእዛንኩም ምጽኣት ዝርካዮም ንሕና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንዘርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ቅዱስ ጎይታ ካባኻ እንደልዮ ክንረክብ ኣብ ምንጽልየሎም ዘለዎም ግዜ ክንዝክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ዝሓምቁ ተፋዊ እዮም ናይ ኩልና ህይወት ናይ ኩልና መድሓኒት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ስለ ዝኾንካ ንዓኻ ምስጋና ክሳዕርያም ነቕርብ ኣለና ንዘለዓለም ኣለ
አንስእ ሃይለከ ወናዓ ድህነነ አምላከ ሃያላን ሚጠነ አብርህ ገጸከ ላዕሌነ ወንድሃን ወጓሳ እስራኤል ጽምበል ንዮሴፍ ከም መጓሰ ትመርሖ እታ ኣብ ላዕሊ ኪሩቤል እትቕመጥ በሪሂካ ተገለጽ። ኣብ ቅድሚ ኤፍሬምን ብንያምን ምናሴን ስልጣንካ ኣተንስእ ንምድሓና እውን ንዓ ሃይለከ ወነአድኅነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንድን ወነአድኅነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንድሃን ሃይለከ ወነአድኅነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንድን ሃይለከ ወነአድኅነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወነአድኅነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንድሃን ቀናን ናብ ቅድስት ቤተ ክርስቲያን መታውና ኩሉ ሰዓት በብግዚእን በብሰዓቱን ፍራን ብምክትካተን ንዘገልግልዎን መዘመስገንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላክናን መድኃኒናን መፍቀር ሰብን ቅዱሳን ደቀ መዛሙርትካን ንብፃና ዋርያትካን ክሳብ ወሰን ዓለም ሰደድካ ምስኻ ናይ መንግስትካ ወንጌል
كمرون كسابونا ويسأل بغازل لو كل دوين كل ما مقوعين كابالا مقادمو زنبرا مسكان زنا كايا مسخا جغا بيتنا أملاقنا برهان كان سرقان لاغلنا نايل بنا نحينا ناين تابرهلنا كان برسون غير كابت وات كنسمع زبقانا كبرنا سمعنا يا كنسمع برهن كنسمع ترحي كنا بكن حدا سلاسة سسامي سنة بيا بيوتنا خبر بارخنا نهز غابتك تحدد من قصة سماعت من ترنا لا مكون كل هذا ديابير أب روبيو አመስግኑ بيتنا يسوع كريستوس ومبروكيو ኖኤል አመስግንዎ ቅዱስ ወይን ብሩክዩ መንፈስ ቅዱስ አመስግኑ ሃሌሉያ ቆሙ አጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ሰበከ ዮሐንስ ቃለ ወልደ እግዚአብሔር ኩሉ ጊዜ ድማ ቅርበለልና ትዝንበብ ቃልካ ንዓና እዩ ኣምላኽ ንዓና ምዃኑ ብናይ መንፈስ ኣዛን ምስትውዓል ክንሰምዖ ኣብ ልብና ከነዋህልሎ ክንሓስቦ ክንነብረሉ ክንመራሓሉ ኣብ ክንዲ ሓደ 30 60 ሰና ፍረ ክንፈርየሉ እስኻ ሓግዘና ኣብ ሰማያት ትነብር ኣብ ኮና ረቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓረግናሉ በደልና ናበሳና እንደገልና ካብ ኩሉ ክፋድዕነና እምበር ናብ ፈተና ከትወና መንግስትን ኃይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለክለኹ ንሕልና ከድንግል ኢኺ እስካሁን ድንግል ኢኺ አንተ እግዚአብሔር ጸባኦት ጌታ ሰራዊት ሰላም እለክለኹ ንስኺ ካብ ንስብርቲ ኢኺ
ተኸርስኹም ብሩኽ እዩ እምነተ ጸጋ እግዚኣብሔር ምሳኺ እዩ ወፍስ ደስ ይበልኪ ኃጢአትና ከዓትከልና ናብ ፍቅር ወድቂ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግስት ወጽድቅ ወዛውፌና አውፌክኮ የዲያቆን መንግሥተ ሰማያት ቀሪባለሞ ምኑን ተነሳ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 10 ካብ ቁፅሪ 14 ክሳብ 21 ሕያዋይ ጓሳ ኣነ እየ ነባጊዐ ይፈልጠን እተን ኣባጊዕ እውን ይፈልጣነ እየን ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ እፈልጦ እየ ንነፍሰይ ከዓ በጃተን ኣባጊዕ ኣሕልፋ ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንዓታተን ድማ ከምፀን እየ ቃለ እውን ክሰምዓ እየን ሓደ መጓሰ ክኾና እየን ጓሰአን እውን ሓደ ኣነ ነፍሰይ በጃ ክሕልፋ መሊሰ እውን ክወስዳ እየሞ ስለዚ ኣቦ የፍቅረኒ እዩ ባዕለ እየ በጃ ዝሕልፋ እምበር ካባይ ዝወስዳ የልቦን በጃ ክሕልፋ ስልጣን ኣሎኒ መሊሰ ክወስዳ እውን ስልጣን ኣሎኒ እዛ ትእዛዝ እዚኣ ካብ ኣቦ እየ ተቐበልክዋ ብዛዕባ ዝዘረባ እዚ ድማ ኣብ ማእኸል ኣይሁድ ከም ብሓዱሽ ምፍልል ኣይኮነን ሽዑ ካባታቶም ብዙሓት ጋኔን ሒዝዎ ይዓብድ ኣሎ እንታይ ኢልኩም ኢኹም እትሰምዕዎ በሉ ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን ጋኔን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ቀዳሚኡ ቃል ውእቱ ቃል ቃል እግዚአብሔር ወቃል ሥጋ አደረ ወይነስማቴዮ ከስባላዶ ዋእላዎ ቃላብያ ወቃል ማያዊ ቃለ እግዚአብሔር ተስአ ወሥጋዊ ንዑተ ክርስቲያነ እግዚአብሔር አምላክና ዘይትምርመጽ በፍቃድካ ንሓደ ወድኻ ተበበጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን እዚ ኣብ እንቆርበሉ ግዜ ብሓጢያን ድሕረት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮንና ንኦርኖ ዛባሪና ዝፈተኻዮ መፍቀር ሰብ ደጊምና ካብ ርራይኻ ንልምን ኣለዋና ንልምን እንደሉና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻ ድሕርና ንዝመፅእ ንዘለመላይ ምዋን ንዓና ንኣገልገልትኻ ንኩሉ ዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልና ምሳል ነሰራሕና መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኩሎም ቅዱስ ዓን ዘለዓለም ዓለም ለጸሎት ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ
ንልምዕን እንደልናለና ኣብ ጎይታኻ ወሰን ክሳዕ ወሰን ዓለም ዘለና ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት እግዚኦ ምስለ ዝሓዘ እግዚኣብሔር በጎይታናን መድሓናን ኢየሱስ ክርስቶስ ምንስር ዘለቅ ጳጳሳትና ኣባ አንጦኒዮስ ልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ዚ ዓመታት ንሰላይን ንሰናይ መዋዕል ሰላም መዋዕል ክሕልወናን ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ ህየንቴሁ ኖላውየ ወዓቃብየ ዲበ መንበሩ ዘሃንር አባይ ኤርትራ ወዲበ ርሳድር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት እግዚኦ ለኩል ከሙ ምስለ ኩልን እግዚኣብሔር ኣቦ ጎይታና መድሓናን ኢየሱስ ክርስቶስ ልምና ኣለና መፍቀር ሰብ ካብ ርራያ ኻልንምን እንደልና ኣለና ኣብ ጎይታን ማሕበርና ዘክር እሞ ባርኮ ጸልዩ እንተ ዛቲ ቤተ ክርስቲያን
ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስትን ፍቃድካ ክገብሩናትካ ዝኾኑ ፀጋኻ ዓድሎም ቤት ፀሎትን ቤት ፅንፅናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፁን ንዘለኣለም ሰናይ ምቕልሃብ ኣምላኸይ ተንስእ መፀላእትካ ይበተኑ ቅዱስን ብሩኽን ስምካ ፀሉ ኩሎም ካብ ቅድሚ ፃዕራኹ ዝባኻ ገና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኮኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓኒ ዘለኣለም ኣለ ይበል ኩልነ በጥበበ እግዚአብሔር ጸሎተ ሃይማኖት ባሉ አምላክ እግዚአብሔር አብ አዜም ብሉ ገባሬ ሰማያት ወምድር ዘያሰርይ ወዘኢያሰርይ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ በሓደ እግዚአብሔር ኣብ ንኣምን በሓደ ጎይታ ብኢየሱስ ክርስቶስ ሓደን ከይተፈጥረ ምስ ኩሉ ብዝኾነ ወልዳ ዋልኡ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምእንታና ሰብ ምንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ዝተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጠንሰ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብዓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስና ምስ ኣብን ወድን ንሰደዱን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንዕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ሕይወትን ተስፋ ንገብር ኣሜን ወንሴፎ ትንሣኤ ሙታን ወሕይወት ዘይመጽእ ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ተዳልዎ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምንተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሃከረ ወይ ሳቀን ዝተዛረበን ወይ ከዓ ብወፋእታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቐጥዖን ኣብ ልዕሊኡ ከም ዘስካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕርገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ጎይታይን ኣምላኸይን ገባር ስርዓቱን ወሃብ ሰላምን ፍቕርን ክውዕልናን ቅድሚን ቅንኣትን ስጋዊ ፍትወትን ኣረቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩካ ቅዱሳን ኣገልገልትካ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ መንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት እግዚኦ ተሳዕሳ
ለኩል ክሙ ምስለ መንፈስከ አብየ አብ ዘላለም ዘላሃኮ ለሙስና ዘላለም አብይ እግዚአብሔር ብዘይጥፋእ ንሰብ ብዘይጥፍኣት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምፅኣይ ኣብ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ኩብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን ነበሉ በዓ ዘመስጉንኻ ስብሃ ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅሚን ቅንዓትን ካብ ኩሉ ሕሱም ምግባረት ሞት ካብ ምዝካረ ከውን አንጽሐና ንኩልና መንፈሳዊ ሰላም ንሓደ ሕድና ክንሰዓዓም ድልዋት ግበረና ሃሌዩ በእንተ ሰላም ፍጽምት ወፍቅር ታምዑ በበናቲክሙ በአምሃ ቅድሳት ቲነ በአምሃ ቅድሳት ይቅረ በሉን መምስጎራ ብትና ናይ ይቅረታ ሰላምታ ንላወን ወንትመጦ ለኩነንየ እምሃብቱ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ እሞት ዘይብላ ሰማያዊት እያ ብጎይታና በኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘሎካ ሎመን ኩሉ ሰዓን ዘለዓለም ዓለም
ቅዱስ ዮሐንስ አፈወርቅ ዝደረሶ ናይ ቁርአን ምስጋና ጸሎቱን በረኸቱን ኦ እግዚአብሔር ነፍሲ አቡነ አንጦንዮስ ሙፃን ጳጳሳትና በመቀሬስና ባሽነዳን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ነዛ ዘለና የሃገርን ብረድኤትን ብረድኤት ንዘለዓለም ዓለም ሓልወልና ምስለ ኩሎም ሰማዕታት ኤርትራ ምስለ ነፍሳታ አክበርቲ ቋይማት ከለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ ይደሎ አልባቤክሙ ብነ ሀበ እግዚአብሔር አምላክነ ለይኩን ልናክሙ በሰማይ ሃሉ ልበክሙ አእምሮ አበዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሁ ንዜኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ አብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽምቲ ከይተረኣያ እምባታት ከይቆሙ ንውሓት ኣየራት ከይተራሕወ ብህልውንኡ ህልው እዩ ቀለያት ከይዓመቑ ወሓሳ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሒ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቁ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ ዋቲት ስጋን ቅድሚ ኩሉን ኣብ ታሕቲ ዘሎን ኣብ ላዕሊ ዘሎን ሕቡኡን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛእ ርእሱ ውዳሴ እውን ካብ ባዕሉ ዝተረኽበ እዩ ሃብቲ ጸጋኡን ምሉኡን ፍጹምን እዩ እምበኣርሲ እቲ በኣናት ተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ኣፍረስና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ዓርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልነዮ ኣይተቐየመናን ብሓጢኣትና ፈፂምና ክንጠፍእ ከዓ ኣይሓደገናን
እኳ ደኣፍቀረናን መሓረናን ራሕራሓልናን ካብ ኢዲ ትገዝእ ገዝኣናውን ኣናገፈና ነብኡ መልኣኽ ምኽሩን የማና ኢዱን ሓይሉን ጥበቡን ተበጃውን መድሓነን ዝኾነ ወዱ ለኣኸልና ካብዚ ዓለም ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ኣፍቀረ ነቶም ዝፀውዖም ድማ ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዕኡ ንዓታቶም ሰርዐ ብኡ ከዓ ካብ ምብትታን ናብታ ተዓቢ እምነት ኣከበና ንዕኡ እርንባት ዝገበረና ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርቶኦም እንትኽንከውን ናይ ነፍሲ ወከፍ ኣስማትና ኣብ መጽሓፍ ሕይወት ፀሓፈ ወቅዱስ አባ እንጦንዮስ ሰማዕት ከመ ያርብ እግዚእ ነፍሶ በሰላም ሲምለነ የንቴሁ ነላዊር ዋቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዘኻበሩ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናበረና ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ገበረልና እምነት ቅዱስ ስላሴ ይኸውን ክሳዕ መወዳእታ ስንፋት ፈጽመልና ወጎይታ ኢየሱስ ክርስቶስ እንተሓመሙ ዝኻብ ፀሓዮም መፈውሶም መገሻን ዝኸዱ ቦታትናን ኣዴታትና ኣሕዋትናን ኣሓትናን ብኾነ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓዙ ልብፅናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ከዓ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ ኣብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብኩና ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትና ኣዴታትና ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩላሎም ራሕራሓሎም ኣብ ቅድመ ፍሬን መደንገጽ መንበርካ ንጽዋት ዘቕረብልካ ተቐበለሎም ንተጨነቐ ሰብነት ኩሉ ዓጉስ ብጽኑይ ማእሰርቲ ተኣሱን ኣብ ስደትና ምርኮኑ ዘለውን ብመሪ መግዛእት እንተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽለሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓነ ሓጢኣተኛ ባርያ ይኸውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮም መሃሮሙ እግዚኦ በተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህልውንኡ ከመይ ከም ዝኾነ ከመይ ከም ዝወረደ ንኸመይ ከም እተወልደ ነዘንቱሎና ካብ ኣቡኡ ከይወፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነጸለ ወረደ ካብ መንበሩ ከይዘንበለ ኣብ ማሕፀን ሓደረ
እለትነብሩ ተንስኦ ኣብ ኩሉ ምልኡ ከሎ ኣብ ማፀን ተፀንሰ ኣብ ላዕሊ ከይጎደለ ኣብ ማፀን ተወሰነ ኣብ ምድሪ ከይተወሰኸ ድማ ተወልደ ውስተ ጽባህ ነጽሮ ብዘይ ሓጢኣት ፍጹም ሰብ ኮነ ሰበብቲ ወንጌሉ ከም ዝመስከርሉ ከም እግዚኣብሔር እናገበረ ከም ባርያ ተራእየ ንነ አጽር በብኡ ከበረ ብመላእክት ተመስገነ ብደቂ ሰብ ተወደሰ ብባዕሉ ተቐደሰ ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሳዕ ነመስግን አውስኦ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰዓተ ወምሕረት ቅድሳተ ስብሐት ይርሰት ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ ኢኻ ንኩሎም ቅዱሳን እውን ብህያውነቱ ቅዱሳን ክኾኑ ሃቦም ንሳ ከዓ ዘይትጠፍእን ዘይትልወጥን ቅድስናኡ ስጋን ደሙን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርትኻ ንኑፅሃን ሃዋርያቱን ስርዓት ምስጢር ቁርባን ኣርኣዮም አንስኦ እደዊክሞ ቀሳውስት ህብስተ በእደዊሁ ቅዱሳት ወብፁዓት ለእንበለ ርስሓት ነአምን ከመ ዘውእቱ በአማን ነአምን ናባኻ ናባቡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ባረኸ ቆሪሱ ንደቀ መዛሙርቱ ብልዕ ሓቂ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ብልዑ ድማ በሎ አሜን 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 ወነንዓነ ንሴብሐከ ኦ እግዚእነ ከመ ነቲ ጽዋእን ማይን ወይኑን ሓዊሱ ኣመስገነ ባረኸ ቀደሰውን ንደቀ መዛሙርቱ ናይ ብሓቂ መስተ ህይወት ደመይ እዩ ኢሉ ደመ እዩ ካብኡ ዝሰቲ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብ ዝስተይ እናበላሃቦ አሜን
آمين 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 نسيت بعك ኣባትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽእ ኸዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንስአይን ናብ ሰማያት ምዕራገይን ኣዘንቱ እዞም ዝተኣከብና ንሕና እውን ነቲ ዘይሓመም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ፍቓድ ኣቦኡን ብናይ ገዛ ርእሱ ፍቓድ ነብሱን መትወፈየ ነቲ ኩሉ ዝሕዝ ሓዝዎ ነቲ ገዛ ኩሉ ኣሰርዎ ነቲ ሕያዋይ ወዲ ኣምላኽ ኣሰርዎ ንሳቶም ብቁጣዓ ጎተትዎ ንሱ ግና ብፍቕሪ ሰዓቦም ከምቲ ኣብ መቕዝት ዘይዛረብ ሕያዋይ በጊዕ ነድሕሪኦም እናሰዓበ ከሎ ጎተትዎ ነቲ ሊቃነ መላእኽቲ ብፍርሃትን ብረዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳንንት ዝፈርድ ፈረድዎ ነቲ ንእስራኤል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንኪሩቤል ግርማ ዘልብሶም ንመላገፂ ቀይሕ ግምጃ ልበስዎ ነቲ ኪሩቤል በኽናፍ ሓዊት ተሸፊኖም ዝኽውልሉ ንዑ እኩይ ባርያ ኢዱ ትሪሉ ገጹ ፀፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከም ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስኸ ከመይ ዝበለ ትዕግስ እዩ ከመዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሪ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ እተን ንኣዳም ዝፈጠራ ኣእዳው ብሽንካር ኣብ መስቀል ተሰመራ ኣየ እተን ኣብ ገነት ተመላለሰ ኣጋር ብሽንካር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ተሓወሰ መፂፅ ሰተየ ኣየ ናይ ወልዲ መከራኡ ኣየናይ ናይ ወልዲ መከራኡ ዝኽእል ኣየናይ ልሳን ኣየናይ ከናፍር ኣየናይ ኣፍ እዩ ናይ ፍቕር ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሞታት ክሕውዮም ሞተ ولا هو إلا تفكر አማኑኤል አምላክ
ክርስቶስ ንጉሥ ዋይ ጻድቃን ሰባት ካብ ዕንፀይቲ ውረድዎ ንመግነዝ ስጋኡኻ ከርበን ምሽቶን ንጹሕ ዓለባን አምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ያዚሙት ካብ ድንግል ማርያም ዝተወለደ ጎይታ ይረብለና ቅዱስ እግዚአብሔር ቅዱስ ኃያል ቅዱስ ያዚሙት ኣብ የብላኖ ዝተጸምደ ቤት መስቀል ተሰቕለ ጎይታ ይረብለና መንግሥትከ በከመ ዘተሰብኮ ለያታዊ ዘየማን እንዘአሎ ዲበ መስቀል ቅዱስ ኣብ ሳልሳይ መዓልቲ ነፍሲ ምስ ስጋኡ ኣዋሃዳ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት ኣብ ሳልሳይ ምስጋና ናብ ሰማይ ዝዓረገ ኣብ የማናዊ ነፍሲ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ምስጋና ንሃ ምስጋና ንውር ምስጋና ሎምን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንልና ቅዱስ ስሉስ እግዚአብሔር ይቅረበለልና ካብ ሞታት ብዘይ ጥፍኣት ፈጺሙ ተንስአ ካብ ባርነት ሓር ኣውፃእና በታ ስጋትያ ድማ ብሓይሊ መለኮቱ ናብ ሰማያት ናብ ጥንቲ ህላውየኡ ዓረገ አንኑ አርስትክሙ ቅድመ እግዚአብሔር ኦ ጎይታን ልምነካን ማለካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትካ ንጹሓን ሐዋርያትካን ቅዱስ መንፈስካ ዝሰደድካ ከምኡትን ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያት ይምጻእ ነዚ ህብስት እዚ ይባርክ ነዚ ጽዋዕ እዚ እውን ይቀድስ ነዚ ህብስቲ መሕወይ ስጋኻ መሕወይ ስጋ ወድኻ
ሓደ ይግበሮ ከምኡ ነዚ ጽዋዕ እዚ ምስ ተሓዳግ ሓጢኣት ደምካ ሓደ ግበሮ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ምዝምስዝን ምዝጽዋዕ ምዝወይን ዝን ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግሥተ ሰማያትን ንህይወት ዘለዓለምን ይኹን አበ ሂበር በዘዚያከ መንፈስ አበነ ንበር በዘዚአከ መንፈሱ ወበውሰን በዝንቱ በጽፎራ ከመ በከነ ዘለኩሉ ዓለም ዘለኩሉ ዓለም ዓለም ወለዓለመ ዓለም ከስሙ ለእግዚአብሔር ሁሉ ስብሑ ለእግዚአብሔር ብሩክ ዘየመጽእ ወብሩክ ይመጽእ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ኮን ለይኩን
ጸጋ መንፈስ ቅዱስ ላዕሌነ እግዚኦ ለነ ሰላም ለኩልከሙ ምስለ ኩልን ዚ እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ልምናለና አየዝ ምስጢር እዚ ዘይምርመርን ዘይትርጎምን እዩ ሽሙ መን እዩ ሽሙ አቦ ከመን እዩ ሃገሩ ኸበ እዩ ሓሳብ ልቦ ዓሚቑ ሓሲቡን ምክንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ኣይክእልን እዩ ክንሰምዖ ብእንክእሎ መጠን ንሱ በዕሉ ብዛዕባ ኣቦኡን ብዛዕባ ገዛእ ርእሱና ዘንተወልና እዚ ካብኣና ዘወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ብስ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝደሰስን ዝልከፍን ምድራዊ ሕብስ ዘይጠቅም ኣይኮነን እንታይ ደኣ እሾክ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዒ ሓዊ ንሓጥኣን ዘንድድ ውዑይ ሓዊ እዩ ኣቶም ኣሕዋተይ ምእመናን ኣስተውዕሉ ንገዛእ ርእስኩም መርምሩ ተጠንቀቑ ካባና ገለ ብስጋኡ ነብሪ ብነፍሲ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣይቁም እቲ ነፍስን ስጋኡን ዘንፅሐ ግና ንኡድ እዩ እሞ ይምፃእ ይቀበል እግዚአብሔር ኣምላኽና መሓሪ እዩ እሞ ምእንቲ ሓጢኣቱ ይለምን እስመ መሃሪ ውእቱ እግዚአብሔር አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕድግ ዛበሰለነ ኢታብአ እግዚኦ ውስተ መንሱት አላ ብነነ ወባልዓነ ኩሉ እስመ ዚአከ ይመግብ ኃይል ወስብሐት ለዓለመ በከመ ምሕረትከ አምላክነ ዋኮበከ አበሳነ በከመ ምሕረትከ አምላክነ ዋኮበከ አበሳነ
ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እነሆ ምሕረት እግዚአብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወዲ ብምልኣኹ እዩ። ንካህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና ሰራዊት ለመድኃኔ ዓለም ይቀበል መድኃኔ ወይ ክል ለመድኃኔ ዓለም ስጋሁ ወደሙ ለመድኃኔ ዓለም ለዚአሁ መኳንንት ለተቃወሙ አትቶ ርእሰክሙ እወ ክሕደገልኩም ሕደጉ ይቕረ ክብለልኩም ይቅረ በሉ እወ ናብ ጥፍኣት ከይተኣትዉ ጸልዩ ጥፍኣት ከዓ ኣብ ሰብነትካ ነብሪ ሓጢኣት ከለካ ስጋዊ ብድፍረት ምቕባልን ደሙ ብዘይ ምፍራሕ ምሳይን እዩ። ሕጂ ከዓ ብንጹህ ልብን ብትሑት ነፍስን ብፅሩይ ስጋን ናብ መድሓኒትና ንቕረብ ንዑ ንስገድን ንገዛእ እዮም። ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅድስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወዲ ካብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሓዊ ግዚኣን ቤተ ክርስቲያን ናይ ካህንፃይ ናይ ሰላም ደገታት ከትፈ እዋን ከናብፅዋና ይኽእሉን እዮም። መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኮኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኮኑ ዝበልካ ንስኻ ኢኻ ሰቡትን ኣንስን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጠይን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓለዎም እንተማሕፀናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ። ሓጠይን በደለኛም ዝኾንኩ ብኣይ ብቓል ባርያኻ እውን ኦ ዝተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቃር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባረትካ ንስሖም ተቐበል ናይ ዘለኣለማዊት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ለዋ መፍቀር ሰብ ኢኻ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኩሎም ሰቡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቅረ በለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ ወጎይታ ተፈትሐና ናፃ ዝወፃና ንግበረና ንኩሉ ህዝብኻ ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ
አይረፍ ነፍሲ አቡነ እንጦንያስ ንብፁዓን ጳጳሳትና በመቃርዮስን አባ ሽኖዳን ዘክሮም አምላኽና ንብዙሕ ዓመታትን ንነዊሕ ዘመናትን ብጽድቂ ብሰላምን ሓልወልና ወጎይታን ኩሎም መራሕትን ሰበስልጣንን ብጽድቂ ብሰላምን ሓልዎም ወጎይታን ሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን አናጉንሲስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰቡትን አንስን አረገውትን ህፃናትን ኣብዛ ቅዱስ ቤተክርስቲያን ካብ ቆይሞም ዘለዉ ህዝብኻ ኩሎም ዘክር ብእምነት ክርስቶስ አጽናዕዮም ወጎይታ ብቁነ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን ምውጋዝን ኣድሕነና ብክህደትን ብርክሰትን ምስ ካዓት ለወታ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ወጎይታ ጥበብን ሓይልን ልብን ምስ ውዓልን ኣይምሮን ሃበርና ኩሉ ሰዓ ካብ ዝፋተተነና ኩሉ ግዜ ካብ ሕጂ ክሳዕን ዘለኣለም ፈፂምና ከም ንርሕቕ ግበረና ወጎይታ ፍቃድካ እንድሌትካን ኩሉ ሰዓ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፀሓፈልና ጎይታና ኢየሱስ ክርስቶስ ምስ ቅዱስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሚ እውን ኩሉ ሰዓን ንዘለዓለም ዓለም ቅድሳት ለቅዱሳን አሐዱ ወልድ ቅዱስ አሐዱ ውእቱ መንፈስ እግዚአብሔር ምስለ ኩልከ ስለ መንፈስከ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሃረነ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሃረነ እግዚኦ መሐረነ ክርስቶስ መሃረነ እግዚኦ መሐረነ ክርስቶስ መሃረነ ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ካብ ዕትዋትካ ይረበለሎም ከም ዘምሕረትካ ካብ ኩሉ እኩይ ከዓ ሰውሮምን ሓልዎም ዝቐደመ ኣበሳም ሰላም ረካ ነፍሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይታናን ኢየሱስ ክርስቶስ ብመወሶም ብምሕረቱን ምስኡኑት መንፈስ ቅዱስን ምስጋናን ጽንዓትን ብዘሎ ካሎምን ኩሉ ሰዓን ንዘለዓለም ዓለምን አሜን። ተንሥኡ ለጸሎት ሰላም ለኩልክሙ ስለ መንፈስከ በዚህ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። አሜን። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ናም ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓዘ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘይ ጴንጠናቁላጦስ ብሰናይ ምስክርነት ሰማዕ ዝኾነ ምእንታና ምንቲ ሂወት ኩልና ሓሊፉ ዝሃቦ እዩ። ኣሜን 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 እመን እውን መለኮት ካብ ትስእቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣት ክኸውን ምእንታና ሓሊፉ ሃቦ። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስካ ምስጋናን ክብርን ስግደትን ዝግቦ እዩ። ምስ ለዋ ሰማያዊ ኣቦን ምስ ማዕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም። ኦ እግዚአብሔር አምላኸይ ባህ ዘብለካ መስዋዕተ ስጋ ወድ ንሆ ምእንታይ መይቲ እሞ በዚ ኩሉ ሓጢአተያ ናሕስየለ ንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ደስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስ ፊናትን ሽንካርን ተቐቢል እዩ ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈል ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓንየይን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለ።
ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተጠትዐ ሰብነተይ ክትሓድር ዝግባአና ኣይኮንኩን ኣና ቖጢዕክ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርክ ስጋይን ነብሰይን ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብል እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንክ ምእንቲ ክቡር መስቀልካ ምሕወይ ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንሳ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበል ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለል ኦ ህይወት ዓለም ብእኡ ስርየት ሓጢኣተይን ድሕነት ነብሰይን ሃብ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኑ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋድ ሰማይታትን ጻድቃንን ክሳዕ ዘለዓለም ዓለም ኣሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 99 እግዚአብሔር አምላክ ንህላወይ ሰብ ልዕሊ ሰማያት ከም ዘዕረጎ እናረአዩ ደኣ ከመይ ሓጎስን ደስታን ዘይከውን ጎይታ ናብ ዓለም ምስ መፀ ምስ ሰብ ሓደ ከም ዝኾነ ፈለጡ እግዚአብሔር ምሳና ሓደ እንተዘይከውንስ ናብ ምድሪ ኣይመወረደን ነዚ ምስ ረአዩ ከዓ በብጾቶኦም ንእግዚአብሔር ኣብ ሰማያት ምስጋና ይኹን ነቶም እግዚአብሔር ዝሕጎሰሎም ሰባት ከዓ ኣብ ምድሪ ሰላም ይኹን እናበሉ ኣብ ምድሪ ቆሙ እሞኸ እቲ ንሰብ ዝተገብረ ሰናይ ነገር ብፍላይ ከዓ ሕድገት ሓጢአት ሪኦም ንእግዚአብሔር ከመይ ከም ዘመስግንዎ ዶ ርኢኻ ነቲ እትገብረልና ሰናይ ከም ናቶም ገይሮም እዮም ዝርእይዎ ዳግም ናብ ሰማይ ክዓርግ ከሎ ምስ ረአይዎ ኣዝዮም ተሓጎሱን ኣመስገኑን ምስኡ ድማ ናብ ሰማያት ዓረጉ ምእንቲ እዚ ካብታ ጎይታና ኢየሱስ ክርስቶስ ዝዓረገላ ዕለት እቲ መላእኽቲ ናብ እግዚአብሔር ኣብ ክዓርጉን ክወርዱን ያዕቆብ ዝረአዮ ራእይ እሙን ኮነ እምበኣር እቲ ቅድሚ ሎሚ ክርእይዎ ዝተመነይዎ ሓድሽ ምርኣይ እዚ እዩ እንሆ ድማ ሎሚ ረአይዎ ክፍሊ 26 ከም ብሓድሽ እዚ ዮሐንስ አፈወርቅ ኣብቲ ብዛዕባ ብስራት ዝደረሶ ድርሳኑ ከም ዝበለ መልአኽ ንቅድስቲ ድንግል ማርያም ኦ ማርያም ደስ ይበልኪ እቲ ኻባኺ ስጋ ሰብ ዝተዋሃደ እግዚአብሔር ቃል ከምቲ መርዓዊ ካብ ኣዳራሹ ዝወፅእ ካባኺ ወፀ ኦ ማርያም ሓቀኛን ሕያዋይን ጓሳ ካባኺ ዝወፀ ነቲ ዝጠፍአ በጊዕ ነቲ ዝደለዮ ምስ ረኸቦ ድማ ኣብ መንከቡ ዝጾሮ ደስ ይበልኪ ኦ ማርያም እግዚአብሔር ኣብ ሲኦል ደርቢዎ ዝነበረ ናይ ሔዋን ጽኑዕ መእሰሪ ብኣኽስተበትከ ደስ ይበልኪ እግዚአብሔር ኣብ ብሩህ ደመና ተጻዒኑ ዝበጽሓኪ ኣባኺ እውን ዝሓደረ ቅድስቲ ምድሪ ማርያም ደስ ይበልኪ እቲ ኣብ ቅዱሳኑ ዝዓርፍ እግዚአብሔር ካባኺ ዝተረእየ ማርያም ደስ ይበልኪ ኦ ማርያም እቲ ቅድሚ ዓለም ዝነበረ እግዚአብሔር ካባኺ ክውለድ ዝፈቐደ
ደስ ይበልኪ። ንሱ ምስ አብን መንፈስ ቅዱስን እንሰግደሉ ቃል እዩ። ጸሎቱን በረኸቱን ምስ ኩላና ህዝበ ክርስቲያን ይሁን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰውይም ልካህን ጸጋ መንፈስ ቅዱስ ላዕለ ጻድቅ ቅድስት ቤተ ክርስቲያን ከመ ክርስቶስ ይኩን ኃይለ ስልጣኑ እዙ መንክርች ሰላም ለክም ጻድቃን ወሰማዕት ላዕረፍኩም በዋእም ሞያነ አለማቶ በብዙ ድርሳን ፈጣሪ በኩሉ ሳት በንስሐ ሰላም ለክሙ ጻድቃነ ዛቲ ዕለት ኩልክም ወድዋንስ በበአስማት ቅዱሳነ ሰማይ ወምድር ማህበረ ሥላሴያን ዝክሩ ነቶሎዝክሙ ማርያም እግዚኦ ኩነኔከ ባለ ሀገር ጽድቀከን ለወልደ ሀገር እቀብ ህዝባ ሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ተማረ ያማረ መሐረነ ክርስቶስ ተማረ ያማረነ መሐረነ ክርስቶስ ያማረነ ክርስቶስ አሊለ አለኪ ሳህሎ ይቅር ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅር ኢየሱስ ክርስቶስ ሰብሖ ወዘምሮ ቅዱስ ቅዱስ ሎስ ዘየትነ ሀበኒ ከመ እንሣእ ለሕይወት ዘንተ
ስጋ ስጋ ሆነ የውለድከን ገስ በስጋ ከፈቃድ በተአምኖ እጽዋን ከአብ ወእፄው መንግሥተከ እግዚኦ ስመከ በላዕሌነ እስመ ኃያል እኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለድከ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኮት እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኮት ወስቡሕ ወለድከ ስብሐት ቅዱስ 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 ስሉስ ዘይምርመር እዚ ሥጋን ደምን ዘይኩነን ህይወት ክኾነና ሃበን ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብል ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ባርና ይከን ንስኻ ሓያልን ምስጉንን ስቡሑን ኢኻ እሞ ንዘለዓለም ዓለም ምስጋናን ይኹን እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወለከ ስብሐት ለዓለመ ዓለም እስመ አንተ ኮተ ወስቡሕ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በኪለቱ ሰብህዎ በከመ ብዝሃ እበዩ ሰብህዎ በቃለ ከርን ሰብህዎ በመዝሙር ወመሰንቆ ሰብህዎ በከበሮ በትፍሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃል ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ መንፈስ ቅዱስ ለዓለም ወለዓለመ ዓለም አሜን። ነአክቶ ለእግዚአብሔር ቅድሳቶ ነጺያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስም ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ንዕለብለካ ኣለኹ ኩሉ ሰዓት ንዘለዓለም አቡነ ዘበሰማያት ይትባአነ እግዚኦ ውስተ ተመቶ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባአነ እግዚኦ ውስተ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አይ ምስጋና እግዚአብሔር ይዛረብ ስጋ ዝለበሰ ድማ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ዓለም ዘበሰማያት ይትባአነ እግዚኦ ውስተ ኦ ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባረትካ ናብ ልማኖኦም ጽምበል
بارخ السماويان حيالات ملائكتك نعتاتهم نعتاتن بارخ بكل مقبار سنايك مسؤوم كون مقبال قدوس مسير كهبهم يفلتاتن من كحن كاب كل غفق نقر معرافن يكون اللهم شقعهم من نفسهم من منفسهم من زمقب يكون بويتانا يسوس كريستوس زلا كامس كان صنعاتن مسؤون منفس قدسن لو من كل ساعة نزل عالم عالم زلفني ولا عالم عالم دول عنايو قدس خان ستنايو خبر دم كان أملخنا مودعتانا صبيقو ገጽካ መርአይ ግበረልና እቶም ስጋኻ ዘይበላዕና ደምካ ዘይሸተና ዘለና ድማ ህይወት ዘለዓለም ናቱ እሞ ንዝሓድሽ ዓመት ይብካና ዘለኻ ብንስሓ ተሓፂብና ብንስሓ ተሲእና ናብዚ ቅዱስ መኣዲ ዝተኻፈልቲ ክንከውን ኣምላኽና ሕጂ እውን ትረድኣና ነቲ ግዜ ክንጥቀመሉ ኢኻ ይብካና እሞ ንስኻ ሓግዘና ኣምላኽና እቲ ንስጋ ንምድራዊ ዝኸውን كل عبلي لنا زلو قدم منقص أملاخن صدق ندليو لترى كلهم ما لألكم اللي كان أخمو نزعمت إذا أملاخنا أقدمنا منقص خان صدق خان ندليلو منقص خان صدق خان زركبر مقد نقو عزلون قبرلنا زعلت إذا أملاخنا سلنا الكام مسكال زو الكايو بدانا زخف الكالنا نحنا خاب صلماتنا برهان قصص قانا غنفوس كم حمام حاطياتنا غندهن الكاخا واقا خفي الكالنام نعونا ذكرنا أبزام دراويت بيت كالنا مع أملاخنا أبتا سماويت بيت كادما بزي العالم كذكرنا يقرأ ختب لنا نباخا نقرب لنا أبسمايات تنبر أبونا سمعي قدس منقستها تمسا فغادك خمتا كوب دمام مدريخو نحلت نجيرانا لو مهابن احنا نزبدلونا بدلون كم زحلق بدلنا بسانا حدقلنا ككل غفاد احنا نعمل نفتنايل منقست حايل كبرن نزل عالم ناتكا يمامي بوغزت يا مريم مناي قدوس جبريل ملعن سلامتا سلام لك بحلنا خدن قليخي بسقاهون أدى እግዚአብሔር ጸባዖት ጎይታ ሰራዊት ሰላም ለቃል ስኺኻ በንስተብረኽቲኺ ፍረማሕፀንክውን ብሩኺ ኦም ለተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ኸሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ደሓን ዶ ውዒልኩም? ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓንቂቡ ኣብ ዙርያ መቕደሱ ንጸሎት ንምህልላ ንንስሓ ንቅዱስ ቁርባን ንቅዳሴ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዩ። ንኩሎም በዚ ሰዓት እዚ ኣብ ፀበባ
ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ ሰናይ እናገበርኩም መከራ እንተተዓገዝኩም ግና እዚ ቅድሚ ኣምላኽ ቅቡል እዩ ንስኻትኩም እውን ነዚኢኹም ዝተፀዋዕኹም ክርስቶስ ድማ ኣሰር ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ ኣርኣያ እውን ሓደገልኩም ንሱ ሓጢኣት ኣይገበረን ሓሰት እውን ኣብ ኣፉ ኣይተረኽበን ምስ ፀረፍዎ መሊሱ ኣይፀረፈን መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገይሩ ኣሕሊፉ ሃቦ እምበር ኣየፈራርሐን ካብ ሓጢኣት ርሒቕና ብፅድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ መስቀል ዝተሸንከረ ሰብነቱ ጾሮ ብቁስሊ ኢኹም ዝሓወኹም ከመይ ከመባጊዕ ተባሪርኩም ጠፊእኹም ነበርኩም ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም ስለ ቃላቱ እግዚአብሔር ዝተመስገነ ይኹን ምእንቲ እዚ ኢኹም ተፀዊዕኹም ምእንቲ እዚ ኢና ተፀዊዕና ክርስቶስ ኣስኣሰሩ ምእንቲ ክንስዕብ ኣርኣያ ሓዲግልኩም ጎይታናን መድሓኒትናን ኢየሱስ ክርስቶስ ካባይ ተማሃሩ ሐዋርያ ቅዱስ ጳውሎስ ከዓ ኣነ ንክርስቶስ ከም ዝመሰልክዎ ንስኻትኩም ከዓ ንዓይ ምሰሉ ሐዋርያ ቅዱስ ጳውሎስ ንክርስቶስ ክመስሎ ዝኸኣለ ንፉዕ ስለ ዝኾነ ጻድቕ ስለ ዝኾነ ምሁር ስለ ዝኾነ ኣይኮነን ነቲ ዝተገብረሉ ምሕረት ነቲ ዝተገብረሉ ሕድገት ኣሚኑ ኣብ ትሕቲ ጎይታ ትሕት ስለ ዝበለ እዩ መጀመርያ ክፅዋዕ ከሎ ንሱ እውን ከቢድዎ ነይሩ ኢሉ ናብ ህዝበይ ክልእኸካ እየ ክብሎ ከሎ ኣነ ኣብ ቅትለትካ ዝወዓልኩ ኣብ ቅትለት ኣገልጋሊኻ እስጢፋኖስ ዝወዓልኩ ኣነ ከመይ ኢለ ናብዚ ተልእኾ እዚ ይለኣኽ ምስ በሎ ኣብ ቅድሚ ደቂ እስራኤልን ኣብ ቅድሚ ነገስታትን ኣብ ቅድሚ ኣህዛብን ንዓይ ስመይ ክትፀውር ሕሩይ ኣቕሓ ኢኻ ስለዚ ሐዋርያ ቅዱስ ጳውሎስ ኣነ ንክርስቶስ ከም ዝመሰልክዎ ንስኻትኩም ከዓ ንዓይ ምሰሉ ክብል ከሎ ነቲ ዝተገብረሉ ምሕረት ነቲ ዝተገብረሉ ሕድገት ነቲ ዝተገብረሉ ስርየት ኣሚኑ ኣብ ትሕቲ እግዚኣብሔር ትሕት ምስ በለ እግዚኣብሔር ከዓ ከኣሊ ገይርዎ እዩ ስለዚ ምእንቲ እዚኢኹም ተፀዊዕኩም ኣሳኣሰሩ ምእንቲ ክትስዕቡ እዩ ነዚኢኹም ተፀዊዕኩም ኣሳኣሰሩ ምእንቲ ክትስዕቡ እዩ በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ ኢሉ ሰናይ እናገበርኩም መከራ እንተተዓገዝኩም ግና እዚ ብቅድሚ ኣምላኽ ቅቡል እዩ ከም ክርስቲያን ከም ሰዓብቲ ክርስቶስ ዝግባአና ብዘይምግባርና ዘይግባአና ብምስራሕና መከራ እንተደኣ ተቐቢልና ኣብ ቅድሚ እግዚኣብሔር ሓጢኣት ኣብ ቅድሚ ሕጊ ገበን ኣብ ቅድሚ ሕብረተሰብ ከዓ ነውሪ እዩ ሰናይ እናገበርካ ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ እቶም ኩሎም ቅዱሳን መከራ ዝቕበልሉ ዝነበሩ ኣምላኽና ኣይንኽሕድን ኣብ ጣዖት ኣይንሰግድን ሓጢኣት ኣይንሰርሕን ብምባሎም የመ እቶም ኩሎም ጻድቃን እቶም ኩሎም ሰማዕታት መከራ ዝቕበሉ ነይሮም ስለዚ ሐዋርያ ቅዱስ ጴጥሮስ ከዓ በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ ሰናይ እናገበርኩም መከራ እንተተዓገዝኩም ግና
أزي أب قدم أملاخ قبول إيوي سلقالات እግዚአብሔር ዝተመስገነ ይሁን እቲ ኽኢል ኣጐይታ ነቶም ኣብ ትሕቲኡ ድንን ዝበሉ ኣኽኢልዎም እዩ ብስጋ ወላ ሓንቲ ክንገብር ኣይንኽእልን ኢና ኣብ ግብረ ሐዋርያት ምዕራፍ 5 ቁፅር 41-42 ምእንቲ ስሙ ከሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጐሱ ወፁ ኣምላኽ ዘይከሓድኩም ጣዖት ዘይሰገድኩም ንዓና ዘይተኣዘዝኩም ኢሎም ገሪፎም ብሓሳር ስጋ ከውፅዎም ከለዉ ምእንቲ ስሙ ከሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጐሱ ወፁ ንስኻትኩም እውን ምእንቲ እዚኢኹም ዝተፀዋዕኹም እዩ ክርስቶስ ድማ ኣሳ ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ ኣርኣያ እውን ሓደገልኩም እዩ ቅዳሴ ኣፈወርቂ ኣቦና ብህድእ ዝበለና ብባ ኩላህና ብንሰምዖ እዮም ኣንቢቦሞ ካብቱ ኣነ ዘስተንተንክዎ ንሳቶም ብቁጣዓ ሰሓብዎ ንሱ ግና ብፍቕሪ ሰዓቦም ኣየ ትሕትና ከመይ ዝመሰለ ትሕትና ኣየ ዓቕሊ ከመይ ዝመሰለ ዓቕሊ ፍቕሪ ንወዲ ሰብ ሰሓቦ ክሳብ ሞት ከዓ ኣብፅሖ ኣብዚ ቅዳሴ ናይ ሎሚ ክርስቶስ ድማ ኣሳ ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ ኣርኣያ እውን ሓደገልኩም ስለ ቃላቱ እግዚአብሔር ዝተመስገነ ይኹን ወለድና ኣባ ሓጎታትና እናሓጎታትና በቲ እግዚአብሔር ዘለቦሞም ማል ክጠፍኣ ከለዋ እንታይ እዮም ዝገብሩ ኣሰር ይእስሩ እዩ ኣብቲ ማይ ወሪደን ከም ዝሰተያ ምስ ኣረጋገፁ ካብቲ ማይ ቤን ኣቢለን ቤን ሩባ ኸይደን ቤን ጎቦ ሓሊፈን ኣሳ ኣሰር እንዳኸዱ ነተን ከብቲ ብቐረባ ረኽብወኒ እዚ እግዚአብሔር ዘለቦሞም ስለዚ ኣሳ ኣሰር ጎይታ እዩ ካብቲ ኣሰር እንተደኣ ወፂና ንጎይታይ ክንረኽቦን ኢና እዞም ሕያወት ወለድና ኣብ ክንዲ ኾለል ዝብሉ ኣሰር እጋር እንዳረኣዩ ዘውደቑዑ ዒባ እንዳረኣዩ ብሓፂር ነገር ነተን ዝጠፍኣ ማል ረኽብወን ንሕና ከዓ ካብቲ ኣሰር ጎይታ እንተደኣ ወፂና ኣይክንረኽቦን ኢና ስለዚ ከዓ እዩ ኣሳ ኣሰሩ እዩ ኣሳ ኣሰሩ እናሰዓብኩም ኣርኣያ ሓዲግልኩም ኣሎ እዩ ኣቦታትና ሃዋርያት ሓደ መዓልቲ ነዚ ኣሰር ዝገዲፎሞ እዩ ከመይ ኢሎም ገዲፎሞ ክብሪ ንዝኽርስም ይኹን ጎይታናን መድሓኒናን ኢየሱስ ክርስቶስ እንታይ ኢልዎም ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ እዩ እዚ ስልጣን ዝምስሃቦም ግን ብዘይ ጾም ብዘይ ጸሎት ክሰርሕዎ ፈቲኖም ምስላት ከዓ ኣብይዎም ተመሊሶም ናብ ጎይታ ንስኻ እዚ ስልጣን ዝሂብካና ክሰልጠና ግን ኣይከኣለን እንታይ ኮይኑ እዩ ኢሎም ምስ ሓተትዎ ዝንቱ ዘመድ እይወፅእ ዘእንበለ ጾም ወጸሎት እዩ ኣነ ዝሃብክኹም መሳርሒ ጾምን ጸሎትን እዩ ሓጢኣት እንስዕረሉ ሓሳባት ልብና ዝሰምረሉ ናብ ኣምላኽ ንቐርበሉ ሓጢኣትና እንድምሰሰሉ ካብ ኢድ እግዚአብሔር በረኸት ኣብ ርእሲ ጸጋ ንቕበለሉ ጾምን ጸሎትን እዩ ናብቲ ዕዮ ጎይታ ሰሲዖም ናብቲ ድሕነት ነፍሳት ሰሲዖም ናብቲ ዝሓመመ ሰብ ቀልጢፎም ከሕቢዎ ሰሲዖም ጾምን ጸሎትን ከይገበሩ ኸይዶም ሽዑ ምስላት ኣብይዎም ጎይታናን መድሓኒናን ኢየሱስ ክርስቶስ ከምዚ ዝመሰለ ዓልየት ብዘይ ጾምን ጸሎትን ኣይወፅእን እዩ እቲ ዝሃብክኹም ስልጣን ኣይልወጥን እዩ ግን እቲ ዝሃብክኹም ስልጣን ከዓ ብጾምን ብጸሎትን እዩ ዝሰርሕ እዩ ኣሳ ኣሰሩ ምእንቲ ክትስዕቡ ኣርኣያ ሓዲግልኩም ምእንታኹም መከራ ተቐበለ ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን ምስ ፀረፍዎ መሊሱ ኣይፀረፈን መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን
እምበኣር እቲ ክንመስለሉ ዝድለ ዘሎ እዚ እዩ ምእንታና ምእንቲ ሓጥኣን ዋጋ በደልና ዋጋ መርገምና ክኸፍል ንድሕሪት ተኣሲሩ ኣብ ቅድሚ ጲላጦስ ገበነኛ ኮይኑ ምስ ቀረበ ብዙሕ መሰኻኽር ክምስከር ከሎ ጎይታ ኢየሱስ ግና እቲ ገዛኢ ክሳብ ዝግረም ሓንቲ ቃል እኳ ኣይመለሰንን ሰዓር ሰንበት እዩ ምስ ሓጥኣን በልዕ ንቄሳር ግብሪ ኣይትኽፈሉ እዩ ዝብል ኣነ ንጉስ እየ እዩ ዝብል ነዚ ቤት መቕደስ ከፍርሶ ይብል ብዙሕ ክምስከረሉ ከሎ ጎይታናን መድሓኒናን ኢየሱስ ክርስቶስ ግን እቲ ገዛኢ ክሳብ ዝግረም ሓንቲ ቃል እኳ ኣይመለሰን ስለዚ ንዓና ከዓ እንታይ እዩ ዝብለና ብትዕግስትኹም ንነብስኹም ከተጥርይዋ ኢኹመ እቲ ክሳብ መጨረሻ ዝዕገስ ከዓ ክድሕን እዩ ምስ ፀረፍዎ መሊሱ ኣይፀረፈን ኢሉ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን ኢሉ ምስ ፀረፍዎ መሊሱ ኣይፀረፈን ኢሉ እቲ ናይ ሰይጣን ቋንቋ ግን እንታይ እዩ ዝብል ኣድግን ዝገበረካ ይብል እዚ ምስ ቃል ኣምላኽ ዝፃረር እዩ ምስ ፀረፍዎ መሊሱ ኣይፀረፈን ጲላጦስ ተገሪሙ ኩሉ ሰብ ኣብ ሕጊ ክቐርብ ከሎ መከላኸሊ ሕጊ ከምፅእ ናይቲ ተኸስኪስካዮ ዘለኻ መከላኸሊ ኣቕርብ ይበሃል እዩ ጲላጦስ እዚ ኩሉ ዝምስክሩልካ ዘለው ሲ እስኪ ገለበል ኢሉ ተዛረብ ኢሉ ሽዑ ናይ ተዛረበን ጲላጦስ ንዓይ ከይትምልሰለይ እንዲኻ ኢሉ ኣነ እኮ ክቐትለካን ክምሕረካን ስልጣን ኣለኒ ኢሉ ክብሪ ንዝኽሪ ስሙ ይኹን ጎይታናን መድሓኒናን ኢየሱስ ክርስቶስ ካብ ላዕሊ ስልጣን እንደዘይተዋህበካ ሳብ ልዕለይ ስልጣን የብልካን ኢሉ ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን እዩ ምክንያቱ ወሃሰት ርእሲ ኣመፃ ሓንቲ ካብተን 10 ትእዛዛት እንታይ እያ ትብል ኣይተሓሱ እዩ ዘረባኹም እወ ወይ ከዓ ኣይኮነን ኢሉ ምስ ፀረፍዎ መሊሱ ኣይፀረፈን መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሐን እዩ እንታይ ገይሩ ከምቲ ኩላህና ንዝክሮ ኣብ መስቀል ኮይኑ እንታይ ኢሉ ዝገብርዎ ኣይፈልጡን እዮም እሞ ወኣምላኽ ኣምላኸይ ይቕረ በለሎም ኣብ መስቀል ኮይኑ እዚ ኢሉ ጎይታ ኢየሱስ ክርስቶስ ነዚ ንጉስ እዚ ነዚ ጎይታ እዚ ነዚ በጥሓን እዚ ነዚ ተበጃዊ እዚ ኢና ንኣምን እዩ ብደም ናይ ዝገንሸል ይኽነ ከዓ ውልድነት መሰል ረኺብና ኢሉ ስለዚ ምስ በለ እምበኣር ካብ ሓጢኣት ርሒቕና ብፅድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ መስቀል ዝሸንከሮ እዩ እንታይ ክንገብር ካብ ሓጢኣት ርሒቕና ብፅድቂ ምእንቲ ክንነብር ኢሉ ነቲ ዝነበረና ናይ መርገም ዕዳ ብደሙ ደምሲሱ ውሉድ ኣምላኽ ገይርና ካብ ሓጢኣት ርሒቕና ብፅድቂ ምእንቲ ክትነብር ንሱ ባዕሉ ንሓጢኣትና ኣብ መስቀሉ ጾሮ ብቁስሉ ኢኹም ዝሓወኹም እዩ ከም ኣባጊዕ ተባሪርኩም ነበርኩም ኢሉ ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም ክብሪ ንዝኽሪ ስሙ ይኹን እዚ ዝብሎም ዘሎ ብንስሓ ንኻብቲ ዝነበሮም ስጋዊ ሓሳብ ስጋዊ መገዲ ስጋዊ ስራሕ ተመሊሾም ብንስሓ ናብ እግዚኣብሔር መፅዮም ኣብ ፍጹም እምነት ምስ ኣተው ከም ኣባጊዕ ተባሪርኩም ነበርኩም ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም ስለ ቃላት እግዚኣብሔር ዝተመስገነ ይኹን ምእንቲ እዚ ኢኹም ተፀዊዕኹም እንታይ ክትገብሩ ኣሳ ኣሰር ጎይታ ክንስዕቡ ኢሉ ብኩሉ ብራህዋ ብፀበባ ብሓጎስ ብሓዘን ብጥሜት ብፅጋብ ብክብሪ ብሓሳር ብኩሉ ኣሳ ኣሰር ጎይታና ክንስዕብ እሞ ኣብዚ ምድሪ ዝንበረኸት ንሂወት ኣብቲ ዝመፅእ ከዓ ወረስቲ መንግስቱ ክንከውን ናይ እግዚኣብሔር ቅዱስ ፍቓድ ይኹነልና ርሑስ ኣውደ ዓመት ይግበረልና ንቃል እግዚኣብሔር ብህድኣት ብኣንቃዕድዎ ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን
ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስም ብንጹሕ ሕሊና ኣብ ዙርያ መቕደስካ ንርከባሎ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በሕግ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምልኣክ ባርክ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ በደሙ ክቡር ቤዘወነ በደሙ ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ቤዘወነ በደሙ ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ቤዘወነ በደሙ ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ
አቆበ ወርቅ ኃላፊ ዘተሳየተነ አቆበ ወርቅ ኃላፊ ዘተሳየተነ መድኃኔዓለም አድኅኖና ብዘይሕሶ ቃሉ መድኃኔዓለም አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አሜን እልል በሉ አሜን አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አሜን እልል በሉ አሜን አድኅኖና ብዘይሕሶ ቃሉ መድኃኔዓለም አድኅኖና ብዘይሕሶ ቃሉ መድኃኔዓለም አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አድኅኖና ብዘይሕሶ ቃሉ መድኃኔዓለም አድኅኖና ብዘይሕሶ ቃሉ መድኃኔዓለም አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አድኅኖና ብዘይሕሶ ቃሉ ደስ ይበለና ደስ ይበለና እልል በሉ አድኅኖና ብዘይሕሶ ቃሉ ኦ እግዚአብሔር ኃይለ ክረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሎ ጸጋይ ዋልታይ ቀርኒ ምድኃነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሎ ጸጋይ ዋልታይ ቀርኒ ምድኃነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድኃነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሎ ጸግዐይ ዋልታይ ቀርኒ ምድኃነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድኃነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውኸይ ዕርደይ መናገፍየ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድኃነይ ነፍሰ አምላክ የማርዋ አዳውየድና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፍየ ኣምላኽ ኢኻ እሞ ኣምልኸካ ንጉስ ኢኻ መንግሰካ
نفسي نعبر لك محكوبة عداوة يلعبها مقمعتي تنسي عبكدمي تدفي أملاقي غمو أملغك نقوسي غمو أنقسك نفسي نعبان داقي محبوبة عداوة يلعبها كمقمعتي تنسي عبكدمي تدفي أملاقي غمو أملغك نقوسي غمو أنقسك راي كبرنا مسقانا نግዚአብሔር أملاخنا يكون كما يوعدكم ما يكأنيكم أملاخنا تمسكنا يكون ورحي نورحي نبزخو عار نبزخو بور بعل ورحو مداني علم سلنا إلو واقات تغفللو عطيانا تدمسسلو ودانا كله دما أمسكال كوينو تغفللو كنذكر كنستنتن بتوعنا بسلام حلو أملاخنا ناو قدس واتو زاخا خبرنا كبرنا مسكانا نعيقون كمزا أمدراويت بيتو تأكيبنا زلنا مكابنا بتا سماويتن زل عالماويتن بيتو دما يقبر لنا توم أبرحو أب قربا افتفلا ليبو تاخونكم مرخو بزهان مسانا زلخوم كابنغو سعزا سعزيا أبوتات عديتات أحوات أحد أبزا زلخوم سلام እግዚአብሔር نعخاتكم يخون دكنا زمران دياقونات زماري ملاختي اسمع لنا كل جزي خابن سنتكم كساب عبيتكم كساب ارقناكم أملاخنا أقلقلكم كتنبرد ما أملاخ تصقو يبزح لكم ربنا بي مرقتا قال هوات يسمع لنا كاب حماق إنا قبرنا حسار مكران تصقبسي سنا إنا قبرنا حسار مكران تصقبنا يحيش زبل مبقسي أرستي كما لكتب يترس يرمم هيرو منامو صبوقنا قبري سناينا قبري محراتنا قبري كلنا فوسه صبوق زي رخبة منيو قويتانا يو أبنتنا أمون حنا دما أب حماق كي نركب انبر أب صبوق كلنا انت تحمنا انت توقسنا كلنا قرر ما انت تابهلنا كبر انبر حسرة يكونن هيوة انبر موت يكونن مو نقويتانا خنمثل كنت تمهرنا يدما خننبر እግዚአብሔር ንኩልና ይሐግዘና ናይ ጽባሕ ምሸት ብድሓን ይኣኻኽበና ሰዓት 5 ማህሌት ክንጅምር ኢና ጽባሕ ልክዕ ከም ፍቓድ ኣምላኽ ድማ 10 ፈረቓን ድማ ቅዳሴ ክንኣቱ ኢና እሞ እግዚኣብሔር ብሰላም ብጥዕና ሓልዩ ነቲ ክቡር በዓል ልደት ከነኽብር ኩልና ናብ ቅዱስ ቦትኡ ኣምላኽና ጽባሕ ከኣኻኽበና ቅዱስ ፍቓዱ ይኹነልና እሞ ብጸሎት ክንዓፁ መደብና ሓፍ ንበል لكم سناي لكم او أباق أمريتو لكريستوس بلايكم ጸገብክሙ ሰተይክሙ ወረወይክሙ በሰላም
እትው ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ናብ ዝምእታውና ሰላም ናብ ዝምእታውና ሰናይ ገርካልና ኸሞ ካብዚ ምውፃእና ድማ ከም ቃልካ ስኻ ምሳና ኾንካ ነናብ ቤትና ብድሓን እትወና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ሓጢኣትና ደምሲሱ ገጽካ መርኣይ ይግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ኣምላኽና ህይወትን ዘለኣለሞናትን ብኡ እሞ ናብኡ ክንቀርብ ስኻ ሓግዘና እዚ ሓድሽ ዓመት እግዚኣብሔር ኣምላኽና ንንስሓ ንቁርባን ንስነ ምግባር ክንበቕዓሉ ስኻ ሓግዘና ብድሓነ ልደትካ ድማ ብድሓነ ሰላም ኣብፅሓና ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንኩሎም እዮ በረከተ ኣብ ወልደ ገብርኤል ኢያሱ ወለተ እግዚእ ወለተ ትንሣኤ ሩታ የማነ ብርሃን ቅድስት ሃና ላይከ ገብርኤል ፍሬ ወይን አጸደ ማርያም ክብራ እህተ ገብርኤል እግዚአብሔር አጽገ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ወለተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ አማኑኤል ሐረገ ወይን ወለተ ማርያም ወልደ ሙሴ ኃይለ ማርያም ወለተ ጊዮርጊስ ሰልዋ ወለተ ጻድቃን ወለተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ኩሎም እግዚአብሔር አምላኽና ስቃዮም አቅልል ሕማሞም ፈውስ ስባሮም ጸግን ኣብ ሓዘን ዘለዉ ድማ ሓዘኖም ደብስ ጠምዮም ጸሚኦም ዘለዉ ድማ ኣምላኽና ኢትካ ኢድ በረኸት ዘርግሓሎም ዝተኣስሩ ፍትሓልና ስፋሕፋሕ ዝበሉ ኣክበልና ኣብ ፀባን ዘሎ መሰሮ ፍጠረሎም ዝወፈሩ ድሓን የትወልና ዝገሹ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ማእሽቶም ባርኸልና ንዓኻ ዝኾኑ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ንዕወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን